ሰላም ጓል ኤረ፣ መርሓባ። ከመይ ኣለኹም? ኦ ኖ፣ ልጅ ጠፊኣ ከዓ ሕጂ። Oh nein. Ach, ich weiß nicht, was los ist. Just a second. Oh ja, schade. So, ትርእዩኒ ኣለኹም? ኦኬ። መርሓባ፣ ሰላም። ትሰምዑኒ ኣለኹም? ሓደ ሓደ እስኪ ግበሩ። ኦኬ። መርሓባ የሕዋተይ፣ ከመይ ኣለኹም? ያ፣ ፐርፌክት። የቐንየለይ ዮርዳ፣ የቐንየለይ። ያ፣ መርሓባ። ክስታይ እንታይ ክብለኩም ደልየ፣ ቀንዲ ትማሊ ናይዚኦም AfD ብዙሕ ሕቶ እንድዩ መፂኒ ነይሩ ቅድሚ ሕጂ። እቲኦም ትማሊ ዘይነበርኩም ወይ እቲ ቻነል ናተይ ዘይትፈልጥዎ ከማን ገና ኣለኹም እንዶኒ፣ ኣብዚ ቲክቶክ ጥራይ ትፈልጡኒ ወይ ጭራሽ ዘይትፈልጡኒ፣ ናይዚኦም AfD ሓንቲ ቪድዮ ሰሪሐ ኣለኹ ትማሊ ማለት እዩ፣ እቲ ኣገደስቲ ነጥቢ ዝብሎ። ቀንዲ ግን እንታይ እዩ፣ ማለት ስኒ እቲ ሕጊ ከመይ እዩ ዘሎ ኣብዚ እዋን እዚ? ሕጊ ከዓ ተቐይሩ ማለት ኣይኮነን፣ እቲ ሜድያ ጥራይ እዩ ብዙሕ ዘምፅእ ዘሎ። ነቲኦም ሕጂ ዘለዉ ኣብ ፖለቲካ ንዕኦም ከውርድዎም ደልዮም ኣለዉ ወይ ክብርትዕዎም ደልዮም ኣለዉ ማለት ስኒ፣ ዝያዳ ሓይሊ ክህልዎም ደልዮም ኣለዉ እዚኦም AfD። እቲ ኣብ ቪድዮ ንውሕ ዝበለት እያ፣ ግን ከምኡ እዩ። ኣብዚ ላይፍ እንድሕር ኣቲኻ መጀመርያ ናይ ኤውሮጳ ብጠቕላላ ኣረዲኤ ኣለኹ። ድሕሪኡ ከዓኒ ብርካ ኣብ ኤውሮጳ ብምሉእ እዩ ከምኡ ዘሎ ሕጂ። ስለምንታይ እዩ ከምኡ ገለ ኢለ ከማን ኣረዲኤ ኣለኹ። ድሕሪኡ ከዓኒ ናይ ጀርመን ኣብዚ እዋን እዚ እቲ ሕጊ ከመይ እዩ ዘሎ፣ ከፍርሓና ከዓ ከም ዘይብሉ። And ያ፣ በብዓይነቱ ከዓኒ ክስታይ እቲኦም ናይ ጀርመን ፓስፖርት ዘለዎም፣ እቲኦም unbefristet ዘለዎም፣ befristet ዘለዎም፣ ዱልዱንግ ዘለዎም፣ እቲ ፍልልዩ እንታይ እዩ? በጃኹም ሕጂ እሳ ሼር በልዋ፣ ናብ ኩሉ ከም ትበጽሕ። ካብ ኩሉ ከዓ እንታይ የደልየ፣ እቲ ሕቶታትኩም ዘለኩም ንዓኹም ኣብኡ ክትጽሕፉለይ። ሕቶ እንድሕር ኣለኩም፣ እወ፣ እወ፣ እወ። ኣብዚ እንታይ ይብል ኣሎ? ክላሲክ፣ ያ፣ ቀልጢፎም ናይ ጀርመን ፓስፖርት የውፅኡ፣ ንዕኦም ድዩ ንደቆም? ንደቆም ከማን። እወ፣ ያ፣ ሓቅኻ፣ ጽቡቕ ኣለኻ። ኣነ ከማን ከምኡ እየ ዘማኽረኩም። ብርከ እቲ ሕጊ ጽቡቕ እዩ ዘሎ፣ ግን ያ፣ ይፈልጥ እየ ከዓ ጸገም ከም ዘለኩም። እሱ ከዓኒ እንታይ ክብለኩም ይደሊ፣ ካብ ዓዲ ናብ ዓዲ ፍልልይ ኣሎ። እንድሕር ክኢልኩም ከማን እቲ ናትኩም ናይ ዓድኹም ዘሎ ተመክሮ ኣብቲ ከተማ ዘለኹም እንተ ትጽሕፉ ከዓ ጽቡቕ ነይሩ። በርከ እንታይ ድዩ፣ ካብ ዓዲ ናብ ዓዲ ከማን ዓቢ ፍልልይ ኣሎ። ኣሶ፣ ካብ ዓዲ ናብ ዓዲ ከዓኒ ብዙሕ ፍልልይ ኣሎ፣ የሕዋተይ። ተረዲኹምኒ? በርከ ኣብ ገሊኡ ከባቢ ጀርመን ሕጂ ብቐሊሉ ኩሉ የሳልጡልካ፣ ኣብ ገሊኡ ከዓ ጠቕ የብሉኻ፣ ዳርጋ ማለትስ ክህቡኻ ኣይደልዩን እዮም። ተረዲኹምኒ? ስለዚ ኣብ ከምኡ ከዓኒ ሕተቱ ነንሕድሕድኩም፣ ኣየናይ ዓዲ እዩ ዝሓይሽ? ኣብዚ እዋን እዚ ስኒ፣ ያ፣ ከምዚ ከዓ ብዙሕ ሕቶ እዩ ዝመጻኒ። ሲንግል እሞ ብዙሕ ሕቶ፣ እስኻ ቀዳማይ ኣይኮንካን። ኣሃ፣ vielleicht። Ach so፣ ኣብዚ እንታይ የማኽረኩም ኣሎ ክላሲክ? እቲኦም ኣቦን ኣደን ስኒ ብሰንኪ ደቆም ኣብዚ ክተርፉ ይኽእሉ እዮም፣ ናይ ጀርመን ፓስፖርት ደቆም እንድሕር ሒዞም። እዚኣ ምኽሪ ከዓ ተማልእዋ። እዚ ከዓ ሕሰብሉ፣ ፈትኑ በቃ። ማለት ኮፍ ኣይትበሉ። ያ፣ ኦኬ፣ ይፈልጥ እየ፣ ትጽዕሩ እንዲኹም ኩላትኩም፣ ግን ሕጂ ከዓ ኣገዳሲ እዩ በቃ። ኣገዳሲ እዩ። እቲ ኣምጽእዎ ዝብልኹም ወይ ክተምጽእዎ ፈትኑ፣ ወይ ብጠበቓ ፈትሽዎ። ናይ ብሓቂ ናይ ግድን ድዩ? Und በጃኹም ከምኡ ሕተቱ ኢኹም። ኦኬ፣ እስከ እንታይ ሎሚ ከንብቦ እየ እቲ ናትኩም። In die geboten, was? In die ኣብዚ ዝተወለዱ፣ ኣብዚ ዝተወለዱ ስኒ ቆለውዕ ቀልጢፎም ናይ ጀርመን ወረቐት ይሓዙ ኢላ ተማኽረኩም ኣላ ክላሲክ። ያ ክላሲክ ይቐኒልና ቅድሚ ኩሉ ክላሲክ እንድሕር ኣፍልጦ ዝያዳ ኣለካ ኣብቲ ክስታይ ፀሓፍለይ እሞ ሓደ ግዜ ከማን ላይፍ ክንኣቱ ንኽእል ኢና። ኣነ ከምኡ፣ እዚ ኣውስለንዳረሽ እንታይ ተማሃርኩን ኣነ ብምንባብ እየ ኩሉ ከማን ዝፈልጦ ንዓኹም፣ ክነግረኩም ዝደሊ። ሕጂ፣ ክስታይ እዚኦም ያ ክስታይ ግበሩ እቲኦም፣ ያ ሰበይቲ ኣድልያት ብኻኹ ኣይነፍኻ ገለ ትብሉ ነብዚ ቐጻሊ ከዓ፣ ሓቂ ሓይሽ፣ I don't know፣ ከምዚ ክስታይ ኣሎ ምሽ ኣብዚ ቲክቶክ ከምኡ ዘምፁ ኣለዉ ናብ ከምኡ ኺዱ ኢኹም። ኣነ ከምኡ ክጅምር ክበዝሓኒ እዩ ኣይክእሎን ከዓ ክኸውን እምበር ብኣሞይ ከማን ሓደ ርእየዮ ብጣዕሚ ፅቡቅ እዩ ዝገብሮ ሓደ መንእሰይ ካልኦት ከዓ ኣለዉ በዓል፣ ጓል መምህር ካልኦት ከዓ ኣለዉ ሽሞም ሕጂ ረሲዐዮም። በቃ ድሓን ኣብ ዝኾነ ፈትኑ ፈትኑ። ያ ሰላም ሓወይ LG ንስኻ ከማን ነዊሕ ኢኻ ጌርካ ምሳይ። ናይ ሕጂ ቀንዲ ንዓይ እንታይ እዩ ኣገዳሲ ኦርጋናይዝ ክንገብር ኣለና። ኦርጋናይዝ ማለት ከዓ እንታይ ነንሕድና ክንማኽር ኣለና። እዚኦም AfD ከይበርትዑ ከለዉ እንታይ እንተገበርካ ይሓይሽ? እቲ ክትሽገሩ የብልኩምን ክትርበሹ የብልኩምን። ኣነ ሕጂ ብዝቐረባ ግዜ ዝሓለፈ ሶኒ ቆፀራ ዓብዪ፣ ክስታይ ነይርዎም፣ ብሽፕሬሽን ነይርዎም፣ እንታይ ዝበሃል፣ ኣኼባ ነይርዎም። Gipfeltreffen ዝበሃል ኣዞ ዓብዪ ኣኼባ ነይርዎም ማለት እዩ። ስለዚኦም AfD ኣፍሪሖሞም ዘለዉ። ሕጂ እንታይ እዮም ገይሮም ዘለዉ? ገሊኡ ሕግታት ኣዞ ክንቅይሮ ኣለና። ማስ ቀልጢፍና ስኒ፣ ስጉምቲ ክወስዱ ደልዮም ኣለዉ ኣብ ገሊኡ። ቀንዲ ብመን እዮም ዝጅምሩ ዘለዉ? በዚኦም ኣልባንያ። በርካ ዓዲ ኣለዎም፣ መሰል የብሎም ናብ ዝኸፍ ክብሉ፣ EU ኣይኮኑን፣ ካብ ወፃኢ ኣውሮጳ እዮም። ብኸምኡ እዮም ጀሚሮም ዘለዉ። ድሓር ግን ምናልባት ከዓ፣ I don't know፣ ኣባኹም ሕጂ ኣይመስለንን፣ ንኤርትራውያን ክጥርዙ ዝኽእሉ። ግን፣ ምቅርራብ ፅቡቅ እዩ ብሓፂሩ። ድማ ወረቐትካ መሓዝ ከዓኒ፣ ከም ወረቐትካ መሓዝ ከዓ ዘምስሎ የለን። And፣ ይፈልጥ እየ ኣብ ገሊኡ ከባቢ ጀርመን ደስ ኣይብለካን እዩ ኣብኡ ክትነብር ከማን። ኣንኳ ንስኻትኩም ሲ ኣብዛ ዓቢና ከለና ከማን ገሊኡ ከባቢ ጀርመን ክነብር ኣነ ኣይምኸኣልኩን። ብርከ ብጣዕሚ ይፈላለዩ ከማን ገፊሕ ዓዲ ስለ ዝኾነ እቲ ባህሪ ናይቲ ሰብ ገለ፣ ዋ፣ ጀርመን ፓስተር ለክ ዶ ይብለኒ ኣሎ ብዛ ሓደ። ዋ፣ እንታይ ኢንተርቪው ኣብዚ ዓበየ ሓወይ ማዕረ፣ ያ፣ ዳርጋ ኣብዚ ዝዓበና ኩላትና ኣለና፣ ናይ ግድን እዩ፣ ያ። እዚ ሓወይ፣ መን ኢኻ? ሓቢርና ንንበር ዲኻ ትብል ዘለኻ ወይ ሓፍተይ? ብዙሕ ሰብ እዩ ሓገዝ ዝሓተኒ። Ich kann aber nicht። ፈቲነ እየ ከዓ ኩሉ ኣብቲ ቪድዮታት ሕጂ ኣየፅምመኩም እየ። Ich kann nicht mehr። በይነይ፣ ንኩላትኩም ክሕግዘኩም በብናትኩም ፀገም ኣይዓቕመን እዩ። ይቕሬታ እዚኣ ኣይከፍቶን እዩ ከማን እቲ ብሜሰንጀር ዶ ብገለ ትሰዱለይ ዘይምኽፋት ይሕሸኒ። በርከ ያ ክርዳእኩም ኣለዎ። ኣነ ሓደ እየ፣ ንስኻትኩም ከዓ 1100 ኢኹም ኣብዚ ዘለኹም፣ በብዓይነቱ ፀገም ዘለኩም። እዚ ከዓ ኣበይ ሓገዝ ትረክብ ኣብ ጀርመን ኢለ ከዓ ኣብኡ ክስታይ ኣምፅአ ኣለኹ። ኩላትና ናብ ዓድና ክሰዱና። ያ ጸሊእኹም ኣለኹም እዚ ዓዲ ይርዳእኒ እዩ። ኣብዚ እንድሕር ዘይዓበኻ ከቢድ እዩ፣ ይፈልጥ እየ፣ ሓቅኻ ኢኻ። ንስስወ እንታይ ድዩ ኣሕዋተይ? ወዲ ፍላይ ዝበለ እዩ። ናይን እንታይ ድዩ ኣሕዋተይ? ሓደ ክትገብር ትኽእል ኣብቲ ዩቲዩብ ፀሓፎ ወይ ኣብ ክልቲኡ ፀሓፎ፣ ኣብ ቲክቶክ ከማን ከምዝን ከምዝን ፀገም ኣሉኒ፣ መን ክሕግዘኒ ይኽእል? ሓቂ ሓይሽ ኣብ ከምኡ ከማን ፅቡቅ ተመክሮ ኣለኒ። ካልኦት ከማን የማኽሩኻ፣ ይገርመካ። ብጣዕሚ ከምኡ ክንተሓጋገዝ ንኽእል ኢና። ኣነ ግን በይነይ ንኩላትኩም das geht nicht፣ ja። Es tut mir leid፣ እቲ ዝፅዕሮ ዘለኹ ከማን ኣይበፅሕን ኣሎ ናብ ኩሉ፣ you know። እቲ ዝፅዕሮ ዘለኹ ስኒ ኣነ ናተይ ዕላማ እንታይ ነይሩ? ዝኾነ ኢንፎርሜሽን ኣውፂኻስ ቀልጢፉ ኩሉ ሰብ ክሪኦ ክበፅሖ። ሕጂ ግን ብዙሕ ግዜ እንታይ የጓንፈኒ? ናይ GEZ ዘምፃኽዎ ማንም ሰብ ዘይረኣዮ GEZ ሕጂ wen interessiert das niemand፣ ብጀካ እቲኦም ኣብ ጀርመን ዘለኹም ንዓኹም ኢለ እየ ሰሪሐዮ። ሕጂ ግን፣ ድሕሪ ክንደይ፣ ድሕሪ ዓመት፣ ሕቶ ይመፃኒ ብዛዕባ GEZ እንታይ እዩ ከምዚ ዕዳ መፂኒ። ያ እቲ ቪድዮ ረኣይዎ ጥራይ ክብለኩም ዝኽእል እዩ ኣሕዋተይ። ካልእ ከዓ ከምኡ ናይ ክሬዲት ዶ ናይ ዕዳ ዶ ገለ ዶ ያ ኩሉ ቪድዮ ተሰሪሑ ኣሎ። እቲ ቪድዮ ተጠቐሙሉ። እሳ እያ ናተይ ዓቕሚ። ኣብ እንድሕር ሕቶ ኣለካ ከዓ ብዙሓት ሓደ ሕቶ ሓቲቶምኒ ከዓ ፀገም የብለይን። ብኣሞ ሕጂ ሓንቲ ፅቡቅ፣ ቅድስቲ፣ ሽማ ኣብቲ ክስታይ ኣብቲ ዩቲዩብ መቸም ፅቡቅ ሕቶ ሓቲታትኒ ብዛዕባ ኔም ኮስት፣ ናይ ኔም ኮስት ናምፅአ ነይረ። ግን እሳ ጥራይ ሓቲተ ኢለ ከዓ ሓደ ቪድዮ ክሰርሕ ኣይክእልን እየ። ቀደም ከምኡ ይገብር ነይረ። ሕጂ ግን በቃ ተማሂረ። ኣነ ከማን ክጎርሕ ኣለኒ። ንሓደ ሰብ ኢልካ ሓደ ቪድዮ das geht nicht። You know? Thank you, thank you, thank you. ስለዚ thank you፣ ኣበስለዚ፣ ኣባስለዚ። Thank you. Warum, es ist zu schwierig። ንሓደ ቀደም ከምኡ እየ ዝገብር ነይረ። ሓደ ሰብ ገለ ይሓተኒ መጀመርያ ስለ ዝነበረ ከዓ ዋይ ከምዚኣ ቪድዮ ክሰርሕ ኢለ ፓርት 1 ፓርት 2 ይገብረሉ ነቲ ሓደ ሰብ። ግን እንተ ረኣኻ፣ ናይ ሰባት የእትየ ሉላ ማዕረይ እዚኢታት ከማን ኩሉ ፈቲነ እየ። ክንደይ ሰዓታት? 5 ሰዓት ገለ እየ ዝውድእ። ሓንሳብ እንድሕር ሰብ ክትእቱ ጀሚርካ ሓፍተይ፣ ፍርቂ ሰዓት ኣቲኻ ከምዚ ሕጂ ሓሲበዮ ዘለኹ ሎሚ ኣይከውን እዩ። ይቕሬታ፣ እዚ ከዓ ግዜ እዩ። እንዳን ከቢድ እዩ ከማን። ኣነ ዝበለፀ ዝብሎ እንታይ እዩ? ናይ ብሓቂ ብርክ እንታይ ከዓ ኣነ ኣስተብሂለ ሰባት እንድሕር የእትየ ብዙሕ በብዓይነቱ ሕቶ ስለ ዝኾነ፣ und ich bin kein Computer፣ ማሽን ኣይኮንኩን፣ you know። ሕጂ ይሓቱኒ ምሽ፣ ሽዑ ሃንደበት ግን ኩሉ እቲ ክብሎ ዝግብኣኒ ክብል ኣይክእልን እየ። እቲ ነጥቢ ዝዝክሮ ሽዑ ጥራይ እየ። በርከ ካብ ሓደ ኣርእስቲ ናብ ሓደ ኣርእስቲ እዮም ከዓ ዝሰግሩ። ሕጂ ሽዑ ግን እንታይ ይኸውን? ካብቲ ላይፍ ምስ ወፃኹ ስለምንታይ ከምዚ ዘይበልክዎ ንባዕለይ ይጭነቕ ሽዑ። ተጋጊ፣ ኣብዚኣስ ከምዚኣ ክብሎ ነይርኒ። ኦ፣ ኒ፣ ኣኽ፣ እዚኣ ኣገዳሲት ነጥቢ። ሽዑ ንዓይ፣ ሆምወርክ ትሓድጉለ፣ ዕዮ ገዛ ትሓድጉለ። ሽዑ ንዑ ኢለ ከዓ መሊሰን ቪድዮ ክሰርሕ። ሶ ኦርጋናይዝ ክንገብር ኣለና። ከምዚ ስኻትኩም ሓሲብኩሞ ዘለኹም ንጥር ኢልካ ኣብዚኣ ሓደ ሕቶ ከምዚ ኮምፒውተር ጉግል ጠውቕ እሞ። ጉግል እንድሕር ጠዊቕኩም ኩሉ ይመጻኩም፣ you know። ሰላም ኤም። ጉግል እንድሕር ጠዊቕኩም እሱ ኮምፒውተር እዩ። ኣነ ግን ሓንሳብ ናይ ዕዳ ይሓቱ ካብ ዝለዓለ ሽዑ፣ ሓንሳብ ናይ ገዛ፣ ሓንሳብ ናይ ታሴራ ፓስፖርት ወይ ኣብ፣ እንታይ ዝበሃል? ኣብ ሌኖ ኦዳ፣ wie heißt das? ዱልዱን ገለመለ ይሓትኾ። ሕጂ ኩሉ እቲ ነጥብታት ኣገዳሲ ነቲኣ ሕቶ ዝሓተተካ ክትረኽባ ከማን ስኒ ንዓይ ከቢድ እዩ ኣስተብሂለ ኣለኹ። ድሕሪኡ ከዓ ንገሊኦም ይፅሕፈሎም። እንድሕር ዘኪረዮም፣ እዚ እዩ ነይሩ መስለኒ ኢለ መሊሰ ኣብቲ ፕሮፋይል ደልየ እዚኣን እዚኣን ከዓ ክነግረካ ይደሊ። ያ፣ ሽዑ መሊሱ ንዓይ ዕዮ ገዛ እዩ። ኩሉ በቃ ኣነ ጥራይ እየ ዝፅዕር ዘለኹ ሓቂ ሓይሽ ምኒን ኣይኮነን። እዚ ከዓ ዓመት ገለን እየ ፈቲነዮ ኩሉ። ስለዚ ብኣኹም ግን ከምዚ ግበሪ፣ ከምዚ ፍጠሪ፣ እስኻትኩም ገሊኡ ፍጠሩ። ንስኻትኩም ከማን ስኒ እንታይ እንተገበርና ያ ሓይሽ? ሕጂ ንኣብነት ኣንቲ ወይ ንእሽተይ ቪድዮ፣ ንእሽተይ ቁራፅ ጥራያ ከማን ኣብቲ፣ እስከ we can more depth what the situation can you, what else? We have more depth what the situation can you please answer ስምረት? ያ፣ ኣነ ከምዚኣ ዝብለኩም ዘለኹ፣ was ist deine Meinung von heute? Was ist dein Thema von heute? Meinung ማለት ርእይቶ እዩ። ርእይቶ ዳ ኣብ ኩሉ ክህበካ ክእል እየ፣ ሓቅኻ ናተይ ርእይቶ ንጹር እዩ፣ ርእይቶ ኣለኒ ብኩሉ ሓቂ ሓይሽ ግን፣ ያ፣ nein, Thema ist heute ትማሊ፣ warst du gestern dabei, ኤም? Ich weiß es nicht, aber ትማሊ ነዊሕ ቪድዮ ሰሪሐ። ሕጂ ግን ትማሊ ግዜ ስራሕ እንዲ ነይሩ፣ ሎሚ ከዓ ዓርቢ እዩ። ምናልባት ሎሚ ዝያዳ ሰባት ይህልው ኢለ ብዙሓት ኢና ከማን ነርና ትማሊ። ግን ናይ ግድን ገሊኡ ሰብ ደቂሱ ነይሩ ድሮ፣ ናይ ምሸት እዩ ነይሩ። ናይዚ AfD ኣምፅአ ነይረ። AfD እቲ ኩነታት ገሊፀዮ ነይረ፣ ክትፈርሑ ከም ዘይብልኩም፣ እንታይ እንተገበርኩም ይሓይሽ። ብርካ AfD ስኒ ሕጂ ኣብ ኩሉ እያ ዘላ፣ ኖ? ኣንኳይ ስኻትኩም ጀርመን ፓስፖርት ዘለዎም ከማን ዓዲ ክኸዱ ኣለዎም እዮም ዝብሉ ዘለዉ። ግን das ist Quatsch፣ ዘይከውን ጉዳይ እዩ፣ ኖ? ሰላም መሓመድ። ሕጂ እንታይ ክብለኩም ዝደሊ፣ በጃኹም እስኻትኩም ዘይምሽጋር፣ ግን እቲ ክትገብርዎ ትኽእሉ ወይ ዝግባኣኩም ከዓ ኣማልኡ፣ ወረቃቅትኩም፣ ያ፣ ኣሳልጡ። እቲኦም ናይ ጀርመን ፓስፖርት ክትገብሩ ትኽእሉ ናይ ግድን ግበርዎ። እቲኦም unbefristet ክትገብሩ ትኽእሉ ናይ ግድን ግበርዎ። ቀልጢፍኩም እንድሕር፣ ናይ ጀርመን ፓስፖርት ክትሕዙ ዘይከኣልኩም ከፍርሓኩም የብሉን። እቲኦም ዱልዱም ዘለኩም ከዓኒ ኤክስትራ ቪድዮ ክሰርሓልኩም እየ። ኤክስትራ ቪድዮ ክሰርሓልኩም እየ። እቲኦም ዱልዱም ዘለኩም እስኻትኩም ኢኹም ኣገደስቲ ንዓይ ሕጂ። ብርክ እስኻትኩም ከዓኒ ኢኹም ዝያዳ ክትሽገሩ ትኾኑ። ዱልዱም ዘለኩም እቲ ሕቶታትኩም ኣብዚኣ መወዳእታ ቪድዮ ሎሚ ዝሰቐልክዋ ኣብኡ ሕተቱን ኢኹም። ኣብኡ ማለት ዓቕመይ ዝኾነ ክነግረኩም እየ። ኣነ ክረኽቦ ዝኽእል ብቐሊሉ ኣፍልጦ ናተይ ከዓኒ ክነግረኩም ብግልፂ ኣንቢበ እየ ዝረኽቦ እምበር እሱ ይኮንኩን ተማሂረ ፍሉይ ኣፍልጦ ኣለኒ ማለት ኣይኮነን። ኣነ ግን ኩሉ ሪሰርች ክትገብሮ ትኽእል ኢኻ። ጀርመን ክሓተኪ ደልየኪ፣ ክሓተኪ ብውሽጢ ደልየኪ። ያ፣ ኣነ ግን ሓደ ሰብ እየ። ንስኻትኩም ብዙሓት ኢኹም። ኣይ ዓቕመይን እዩ። ኣይዓቕመኒ ብውሽጢ። በቃ እዚኣ እያ መልሲ ናተይ። ኣይሪኦን እየ ከማን፣ ኣይትፅሓፉለይ፣ ኣይትጥቀሙ ብውሽጢ። ኣብ ዩቲዩብ ክትሓድጉለይ ትኽእሉ ኢኹም፣ ወይ እቲኦም ኦርጋናይዜሽን ክሕግዙ፣ ብነፃ ዝሕግዙ ኺዱ። እዚአን እየን መልሲ ናተይ ድሕሪ ሕጂ። Ja, wir erwarten viel von dir. Ja, genau, zu viel. ልዕሊ ዓቕመይ ይኹሉ፣ ያ። ኣነ ከዓ ስለ ዝጀመርኩ እየ እምበር፣ ያ፣ ያ፣ እንደ ክስታይ ከቢድ እዩ። ከቢድ እዩ፣ ፐርከ፣ ያ፣ ያ። ኩሉ ሰላም ሓወይ። ማማ ዓለመይ፣ thank you። ከመይ? ሕጂ ኣሕዋተይ፣ እቲ ረኣይዎ እሞ እቲ ክስታይ፣ እቲ ቪድዮ ንውሕ እንድሕር ኢልኩም ሕልፍ ሕልፍ በልዎ። ማለትስኒ እቲ መጀመርያ ብዙሕ፣ ቡልሽት ኦርጋናይዜሽን እወ AfD። ያ ግን ይገርመካ፣ ወፃእተኛ ከዓ እዮም ዝመርፅዎም። እሱ እዩ ዘሕርቐካ ከዓ። እዚኦም ንባዕሎም ትማሊ ኣብዚ ክነብሩ ዝለመኑ እሳቶም እዮም ዝመርፅዎም። ተረዲእኹምኒ? ፅቡቅ። Thank you ዩሳ። 3 ዓመት ኣለኒ ናይ ጀርመን ክሕትት ይኽእል ድየ? የስ፣ እስከ ናይ 3 ዓመት እንድሕር ኣለካ፣ ያ፣ normalerweise kannst du። ያ፣ እቲ ናይ ከምኡ ከማን ኣምፅአ ነይረ ኣሕዋተይ። እንታይ እንታይ ክተማልእ ኣለካ፣ ግን ማንም ሰብ ኣይሪኦን እቲ ቪድዮ። ኣብዚኹም ትመፁ። እሱ እኳ እዩ ፀገም ኮይኑኒ ዘሎ። እሱ ከዓ really ዓቢ question mark እዩ። እንታይ እዩ? ኢንተርኔት ድዩ ዘይብልኩም ኣብቲ ዓዲ ወይ ናይ ቲክቶክ ጥራይ ድዩ ዝሰርሕ? ዶፕልት ናይን፣ ዶፕልት ኣይትግበር። እሱ ከማን ገሊፀ ኣለኹ ኣብዚ መወዳእታ ቪድዮ። ይሕሸካ ሓደ ክትገብር ናይ ጀርመን። እስከ ኣቲ ቅርሕብ ግመል፣ ግመል፣ ባስ ቅርነብ ግመል። ኣቲ ቅርነብ ግመል እንታይ ማለት እዩ? ኣይተረድኣንን ሓወይ። ጀርመን ኦራ ቅርነብ ግመል። ጀርመን ማለት ካ ድዩ? Ich weiß nicht genau፣ ጸሓፉ፣ ጽቡቅ ጌርኩም ጸሓፉ። Wenn es geht, bin ich glaube, kein Eritreer hat Doch, doch, Duldung ዘለዎም ከማን ኣለዉ። Und wie heißt du? Mohammed. Ja, Mohammed, kennst du dich gut mit dem Thema aus? እቲኦም፣ ንሕና ብዙሕ ንፈልጥ ኢና ብዛዕባ እዚ ቴማ ትብሉ እንድሕር ኮይንኩም ከዓ፣ ጽቡቅ ነይሩ። ካብ ኣፍልጦ ካባይ ንላዕሊ ዘለኩም፣ I have no problem፣ ሓደ መዓልቲ ላይቭ ክንገብር ሽዑ ምሳኹም። ንስኻትኩም ከዓ ዝያዳ ኣፍልጦ እንድሕር ኣለኩም። ወይ ድማ፣ ያ፣ un poco, sì። ካብ ዓዲ ጥልያን ዲኻ? One love? ካብ ካልእ ዓዲ ኣለኹም ዲኹም ኣብዚ? ያ፣ I hope፣ ich weiß es nicht። ካብ ካልእ ዓዲ እንድሕር ኣለኹም ከዓ እንታይ ክብለኩም ይደሊ፣ ወይ፣ ዓድታት ዝቐየርኩም ሓንቲ ቪድዮ ሰቒለያ ኣለኹ። ኣብኡ ጽቡቕ ይማኸሩ ኣለዉ ነንሕድሕዶም። እሳ ከማን ረኣይዋ እሞ ንእሽተይ ቪድዮ ኣብዚ ወይ ድማ ኣብቲ ዩቲዩብ ሕደግዎ እንደ ኢለኩም፣ ግን ኣብ እቲ ኮመንት ኣብዚኹም ትሓድግዎ። ግን ድሓን ነንሕድሕድኩም ጥራይ ተረዳድኡ። ኣብ ከምኡ ከማን ነንሕድሕድካ ብዙሕ ክትማኸር ምኽኣልካ። ካልኦት ካባይ ንላዕሊ፣ ከምዚ ኣፍልጦ ዘለኩም፣ በቲ ኮመንት እሞ ንገሩኒ። ንሽዑ በቲ ኮመንት ኢኹም ትነግሩኒ። ብውሽጢ ኣይከፍቶን እየ። በርኪ ብውሽጢ ብዙሕ ስለ ዝመጻኒ ናይ መን እዩ እንታይ ስለ ዘይፈልጥ በቲ ኮመንት ኣነ ኣፍልጦ ኣለኒ ከማኽር ይኽእል እየ ትበሉኒ። ድማ ኣብቲ ናተይ ዩቲዩብ ከይድኩም ከዓ ከምኡ ጸሓፉ እሞኒ ሽዑ ሰባት ክጽሕፉልኩም መታን። እወ፣ one love, yes, ja, io parlo italiano, ja። ይዛረብ እየ፣ ግን፣ ክስታይ፣ ሓቂ ሓይሽ፣ ያ፣ ምስኡ እየ ዓብየ፣ ግን፣ ክስታይ፣ not perfect anymore። ቀደም ግን ትግርኛ ከማን ረሲዐዮ ነይረ። ዝያዳ እሱ ይዛረብ ነይረ፣ ይገርመካ። Aufhebung፣ ያ፣ ጽብቕቲ ሕቶ እዚኣ ኸዓ፣ Aufhebungsvertrag። እዚ ኸዓ መዓት ቪድዮ ሰሪሐ መሰል ካብ ስራሕ፣ Aufhebungsvertrag ኣይትፈርም። ኣቲ ምስ እንድዩ ዝገርመኒ። ከይትፍርም፣ ፈሪምካዮ ዲኻ? ከይትፍርም። ምስ ጠበቓ ተማኸር። እንታይ ማለት ከም ዝኾነ እቲ ቃል ንባዕሉ ኣረዲኤኩም። ናይ Kündigung፣ ናይ Aufhebungsvertrag እንታይ እዩ ትፍልልዩ? መሰል ካብ ስራሕ ክንደይ ቪድዮ ሰሪሐ። እዚኢታት ከዓ ኩሉ ቀንዲ ጀርመን ትነብር እንድሕር ኣለኻ የድልየካ እዩ። ግን ይገርመኩም ኣብ ኩሉ እዩ እቲ ሕጊ ሓደ። እዚ ናይ ስራሕ ኣብ ኩሉ፣ ዓዲ እንግሊዝ ኣለኻ፣ ሆላንድ ኣለኻ፣ ክትሪኦ ትኽእል ኢኻ። ብጣዕሚ ይመሳሰል እዩ። ምናልባት ዓዲ እንግሊዝ 6 ወርሒ ይኮኑ ዝኸፍሉኻ፣ ወይ ዓዲ ጥልያን 6 ሰሙን ኣይኮኑ ዝኸፍሉኻ፣ እንድሕር ሓሚምካ 100 ካብ 100። ምናልባት ኣብ ከምኡታት ፍልልይ ኣሎ። እቲ ቀንዲ ግን፣ ዳርጋ ሓደ እዩ። You know, it's international law እዩ። International law ማለት ከዓ ያ ናይ ሙሉእ ዓለም ሕግታት እዩ። Of course ንኣብነት ናይ ኣሜሪካ ወይ ዓዲ እንግሊዝ፣ Anglo-Saxon countries በዓል ዓዲ እንግሊዝ and Ireland፣ ኣሜሪካ፣ ኣውስትራልያ፣ ኩላተን እዚ ብናይ እንግሊዝ ዝያዳ ሕጊ ዝኸዳ እሳተን፣ ከማን ሆላንድ ከማን ዳርጋ ፍርቂ ፍርቂ እዮም። እሳቶም እኳ totally Anglo-Saxon ኣይበሃሉን እዮም። እሶም በዓል እሳቶም fire, hire and fire እዩ ማለት እዩ። ኣብ ስራሕ ከምዚ ናትና ናይዚ ዓዲ፣ ኣፌቡን ኖ ከይት ዝገብሮ ያ ፅቡቅ ኣለኻ። መን ኢኻ እስኻ? ክላሲክ ያ ፅቡቅ ተማኽሪ ኣለኺ። ክላሲክ ያ ከምኡ እንደ ዝብሎም ኣነ እቲ ቪድዮ ኣብ ኩሉ እቲ ቪድዮ ኣለኩም። ከይትፍርሙ፣ ዘይትፈልጥዎ ኣይትፈርሙ፣ ረኣይዎ። እቲ ቪድዮ ናተይ ከዓ ኣነ ንዓኹም ኢልኩም ኢኹም ትርእይዎ፣ ንዓይ ኢልኩም ኣይኩም። ኣጆና ዩቲዩብ፣ ኣጆና ሓንቲ ታይጋ ኣላታ፣ ታይጋ እንታይ ዝበሃል ነብሪ። We have purpose and principles. Yeah, purpose and principles. Yeah, exactly. Yeah, yeah, yeah. ሓቅኺ። Purpose and principles እዚ ያ። Rechten und Pflichten. Yeah. Was? ግሕላ ፈታቴ። Was? ግሕላ ፈታቴ። Was heißt das? እገሊኡ ይርዳእኒ እዩ ኣሕዋተይ ገሊላ። Was sagst du? ቪድዮ ናይ ሓፍትና ተኣይ ፕሉስ። ያ፣ እወ ረኣዮ። እንታይ ድዩ መሲልካ? ሉላ፣ ዲኻ ሓቲትካ ወዳ እስኺ ዲኻ ሓቲትክ ናይ ኣውፍሄቡንግስፈርትራግ ኣብ ናይ ስራሕ ኣብ ዝኾነ ቀልጢፍኩም ኣይትፈርሙ። ኣኽ ናይ ናትኩም ዋና ገዛ ስቕ ኢልኩም ኣይትፈርሙ። ፅቡቅ ጌርኩም ተማኽሩ። ኣብ ብዙሕ እቲ ሕጊ ዘይምፍላጥ ይጎድኣና እዩ። Und zu spät ከዓኒ፣ you know፣ zu spät ዝኾነ ዝመፁኒ ወይ ኢሎምኒ ብፅሑፍ ከዓ ኩሉ ግበሩ። ኩሉ ግዜ ብፅሑፍ። እዚ ናይ ፌስቡክ፣ ካሕሳ ዝበልኮ ናይ ኢንተርናሽናል እዩ። እሱ ከማን ፈትሽዎ። ኢንተርናሽናል ካብ ካልእ ዓዲ እንድሕር ኣለኹም፣ እቲ ስራሕ ገለ ሓደ ክልተ ስራሕ ብኢንተርኔት ትረኽቦ ከማን ኣብኡ ለጢፈ ኣለኹ። ክልተ ቪድዮ ድን፣ ያ፣ ናይ ክልተ ሳልሰይቲ ሕጂ ክገብራ እየ። እስከ ዶፕልት በጃኽ ንገርና። ናይ ዶፕልት በጃኽ ንገርና። ኦኬ፣ እቲ ኣተሓትታ ከዓኒ በጃኹም ኣስተብህሉ እሞኒ። ናይ ገለ ገለ ንገርና ዘይኮነስ፣ እቲኣ ሕቶ ልክዕ እዚ ዶ ይሓይሽ? እቲ ሕቶ ኣተሓትታ ከዓ እባ እንታይ ኣስተብሂለ? ናይ ገለ ገለ ንገርና። Das geht nicht, weil ዓብዩ ኣርእስቲ ኩሉ ግዜ ናይ ክሬዲት ገለ ንገርና ይብሉኻ። ክሬዲት፣ ብዛዕባ ክሬዲት ሕጂ ብዙሕ ቪድዮታት ሰሪሐ። በርከ እቲኣ ገለ እንታይ እያ ናትኩም ኣይፈልጣን እየ። ናይ ሹፋ ገለ ንገርና። ናይ ሹፋ 1100 ቪድዮ ሰሪሐ። እቲኣ ገለ እንታይ እያ? ተረዲእኹምኒ? እንድሕር ተባላሹ ሹፋ ናትካ፣ መዓስ እዩ ዝባላሾ? ከመይ ጌርካ ትወፅእ? መዓስ እዮም ብዙሕ ነገር፣ I don't know፣ ብዙሕ ቪድዮታት ሰሪሐ። ምስ ምንታይ ዝተሓሓዝ፣ ብምንታይ ዝባላሾ፣ ከይፈለጥካዮ ኸማን ገለ ንገርና ዘይኮነስ፣ እቲኣ ሕቶኹም ፅፍፍቲ። ምሻለኩም ሕጂ እዚኣ ቅድስቲ ብጣዕሚ ኣድኒቐያ፣ ብኣሞይ ናይ ብሓቂ ኣተሓትታ ናታ wirklich፣ በቃ ልክዕ ከምቲ ኣነ ዝፈትዎ። ከመይ ገይረ ይፈልጥ? Nebenkostenabrechnung ልክዕ ድዮም ሰዲዶምለይ ኣይሰደዱልኝ? ሕጂ ብሓንጎለይ ዝፈልጦ ካልእ ሰለስተ ሕቶ እያ ሓቲታ፣ ኩላተን ፅፉፋት። እቲ ኣተሓትታ ከዓኒ ሕጂ richtig ክምለሰላ ምኽኣልኩ። ልክዕ ኣብኣ ከለኹ ግን ካልኦት ክትሓቱ ኣለኩም፣ ካልእ ቪድዮ ክሰርሕ። ከምዚ ቅድሚ ሕጂ ዝገበርዎ ዝነበርኩ፣ ፍርቂ ሰዓት፣ ብትግርኛ፣ ይኸብድ እዩ ንዓይ፣ ተረዲኹምኒ? ፍርቂ ሰዓት ንሓደ ኮመንት፣ 10 ደቂቕ ንሓደ ኮመንት ክምልስ ኣይገብሮን እየ። እዚኢታት ኩሉ ጠጠው ኣቢሉ እዮ። Weil ኣነ ሕጂ እንታይ ምስቲ ናትኩም እየ ዝኸይድ። ስለምንታይ? So ንዓኣ ኢለ ጥራይስኒ 10፣ 20 Minuten ክፅሕፍ das macht keinen Sinn። ካልኦት ከዓ ልክዕ ከምኡ እንድሕር ኣብቲ ኣብ ቪድዮ ሓቲቶምኒ፣ ዌልካም። ናይ Nebenkostenabrechnung ከመይ ጌርካ ኢኻ ትፈልጦ? እንታይ እንታይ ዝፍቀደሎም? እንታይ እንታይ ክትገብር ትኽእል እንድሕር በዚሕካ? Dann kann ich antworten። Aber so ገለ ንገርና፣ ናይ ክሬዲት ገለ ንገርና፣ ናይ ዝገለ ንገርና፣ ist schwer። Ihr müsst እቲ ኣተሓታተታ፣ እቲ ናትካ ሕቶስ፣ was ist deine Frage genau? ኦኬ፣ Nachteile፣ ኦኬ፣ ናይ እንድሕር doppelte Staatsbürgerschaft ኣለካ፣ ቀልጢፎም፣ ንኣብነት ገበን እንድሕር ጌርካ፣ ኣብ ውሽጢ 10 ዓመት ኣብቲ ቪድዮ ኣሎ። እዚ ሕጂ ናይቲ ቪድዮ እየ ዝነግረኩም ዘለኹ። Doppelte Hausaufgaben ትህቡኒ ኣለኹም። Welcome. Thank you, thank you። ድሕሪ 10 ዓመት ቀልጢፎም ክሰዱኻ ይኽእሉ ናብ ዓድኻ፣ እንድሕር ዓቢ ገበን ጌርካ። ሕጂ እንድሕር doppelte ዘይብልካ ግን ከቢድ እዩ። ገበን ጌርካ ኸማንስኒ፣ ከም ሰብካ ክኣስሩኻ እዮም ወይ ክቐፅዑኻ እዮም ብዝኾነ ምኽንያት፣ you know፣ ብዝኾነ መገዲ፣ ከም በቲ ሕጋዊ መገዲ ክሰዱኻ ግን ኣይክእሉን እዮም ካልኣይ ፓስፖርት ስለ ዘይብልካ። ስለዚ እዚ ዶብ ተገለመለ ብሕልፊ ሕጂ ንኣብነት፣ ከም ንኣብነት ማለት ኣነ ኦፕን ክንዛረብ ሕሸና እንታይ እዩ እቲ ገበን? ኣባና እኳ ብዙሕ ገበን የለን ሓቂ ሓይሽ። ብጥርሙስ ምትህርራም ጸሊም ምኽያድ እያ። በቃ ዓብ ገበን እኳ የብልናን። ነንሕድና ከዓ ነዩ እቲ ምትህርራም ብጥርሙስ ድዩ ብገለ ወይ ምፅርራፍ ከዓ ኣብዚኣ ኣብ ቲክቶክ ድዩ ብገለ ከዓ እዚኣ ከዓ ኣብ ከምኡ ከማ ናምበር ዋን ኢና። ለጢፍካ ሰብ እዚ ኩሉ ሕጂ ገበን እዩ። ካልእ ገበን ከ ብዙሕ የብልናን ገበን ሓቂ ሓይሽ እንድሕር ሓሲበሉ። We are very peaceful people. ጥራይ ኣብ ገሊኡ ግን ሸተት ይብለና እዩ። ወይ ብዙሓት ስለ ከምኡ ዝገብሩ ኖርማል ኮይኑ ይስምዓና። እዚ ለጢፍካ ሰብ ኣብዚ እዚኣ ከምዚኣ፣ እዚ ከምዚ እዩ፣ እዚ ከምዚ ገይሩ ኣይፍቀድን እዩ። Das darf man nicht። እዚ ሕጂ ገበን እዩ። ወይ ነንሕድካ ብዝኾነ ዘይከውን ትፃራረፍ ኣይፍቀድን እዩ። እዚኢታት እዚ ከማን ገበን እዩ። ግን ካብቲ ከቢድ ክትብሎ ይትኽእል ኢኻ። Aber trotzdem እንድሕር ከምኡታት በዚሕካ ክሲ ከማን ምኽንያት ክረኽቡልካ ይኽእሉ እዮም። ኣብ ውሽጢ 10 ዓመት እቲኣ ናትካ ክስታይ ክስሕብዋ። ጸሊም ምኽያድ ከማን ገበን ኣይኮነን። ቀጻሊ እንድሕር ከምኡ ጌርካ ድሕሪ ሰለስተ ግዜ ኣብ ውሽጢ ሓደ ዓመት ግን ገበን እዮም ዝቆጽርዎ ንሳቶም። Betrug እዩ። ወይ ድማ፣ ከምዚ ሕጂ ቅድሚ ሕጂ ዝበልኩ ተጠንቀቁ፣ በጃኹም ናይ ዓርከይ ቲኬት ክወስድ እየ ገለ ከይትብሉ። ሕጂ ብጣዕሚ ተጠንቀቁ። በጃኹም እቲ ቀደም ሸለል ትብልዎ ዝነበርኩም፣ በርኪ ሕጂ እንታይ እዮም ክገብሩ መሲልኩም? AfD ስለ ትብርትዕ ዘላ፣ ዝኾነ ኣባኹም ዝረኸቡ ነቲኦም ፖሊስ ከማን ዝያዳ ሓይሊ ክህብዎም ደልዮም ኣለዉ። By the way፣ ግን ኣብቲ ሓንቲ ቪድዮ ዝያዳ ክነግረኩም እየ። እቲ ኣብ ዝሓለፈ ግዜ ሶኒ ኣኼባ ዝገበሩ ማለት እዩ። Ich kann euch alles sagen፣ እቲአን ኣነ በዚ ሜድያ እየ ዝፈልጦ፣ ትምህርቲ ኣይኮነን እሱ። ኩሉ ግዜ ከምኡ እየ ዝብለኩም፣ በርከ ክስታይ ከይመስለኩም። It's not my specification፣ ግን፣ Spezialgebiet ናተይ ኣይኮነን። ኣባ፣ ክስታይ እቲ ኣኼባ ዝገበርዎ ውፅኢት ኣብ ኩሉ ጋዜጣ ተፃሒፉ ኣሎ። እሱ ኢታት ክነግረኩም ይኽእል እየ። ጸገም የለን። ሕጂ ጸሊም ምኽያድ ድዩ ገለ ድዩ ዘይከውን ኣይንግበር። Bitte ጸሊም ምስራሕ ድዩ ገለ፣ bitte stop it። ናይ ብሓቂ፣ weil das ist, du hast mehr zu verlieren። እቲ ትኸስቦ በቲኣ ጸሊም ስራሕ ንኣብነት is nix ምስቲ ዝጠፍኣካ። ተረዲኻኒ? ሙሉእ ህይወትካ ኢኻ ተባላሹ። ስለምንታይ? ኣብ ከምኡ ሕጂ ማራ ክትሪኦም። በርከ እንታይ እዮም ዝብሉ ዘለዉ? በቃ፣ we have to be more strict። ሸለል እዚኦም ሰባት ኦ፣ ኣብ ጀርመን ዲኻ ሓወይ ሪጀክት ተባሂለ? ሻደ። ኣብ ጀርመን ዲኻ ሪጀክት ተባሂልካ ሓወይ? እስከ ንገረኒ ቀልጢፍካ። ፕሊዝ ንገረኒ። ኣብ ኖርወይ፣ ክስታይ ኣለኒ፣ ዓሽር ኣለኒ ኢሉ። ኣበይ ኢኻ ዘለኻ? ካብ ኖርወይ ኣብ ጀርመን መጺኻ? ቁሪ ኮይኑካ ክኸውን ኖርወይ፣ ሓቅኻ ኢኻ። ዋይ፣ መን እዩ ናብ ኖርወይ ዝኸይድ፣ ፍራይቪሊጅ? ዋይ፣ ጀርመን ከማን ቆሪርና ዘሎ፣ ብእውነት። ንገረኒ እሞ። ያ፣ እወ፣ ኣብ ጀርመን ኣለኹ። ኦኬ፣ ግሬት። ኣሎራ፣ ያ፣ ኦንድ፣ ኦኬ፣ እንድሕር ሪጀክት ኢሎምኻ ናብ ኖርወይ እዮም ዝሰዱኻ። ናብ ኤርትራ ክሰዱኻ ኣይክእሉን እዮም፣ ሓቀይ። ናብ ኖርወይ ግን ክትከይድ ኣይደለኻን፣ ሓቀይ። ኣሎራ፣ ሓደ ክትገብር ትኽእል እስኻ፣ ወይ ቀልጢፍካ ክትምርዓው ኣለካ፣ ጀርመን ፓስፖርት ዘለዋ ቶሎ፣ ወይ፣ ካብ ጀርመን ፓስፖርት ዘለዋ ሓፍትኻ ክትወልድ ኣለካ፣ ወይ ድማኒ፣ ከምኡ እዩ እቲ ግልፂ ምዝራብ ይሓይሽ፣ ያ፣ እቲ ሕጊ፣ und dann oder Ausbildung፣ Ausbildung፣ እንጂ Ausbildung ክትገብር፣ ja, doch, eigentlich, du kannst Ausbildung machen። ድሕር ጥዑይ ካምፓኒ ረኺብካ ክሕግዙኻ ዝደልዩ፣ und wenn möglich፣ wie heißen die? Mangelberuf ኢልካ ረኣይ፣ ከምኡ እንድሕር ዝሕግዘካ ጻዕዳ ጀርመን ረኺብካ፣ ካብ ናብ ኣሜሪካ፣ ዋይ ኮለል። እንታይ ኣሜሪካ ስትፈልጥያ ዲኺ ሮዚ? ካብ ኣሜሪካ ክንምለስ ደሊና ናብ ጀርመን ዝብሉ ከ ኣለዉ። ውይ። ኣጓል ኢኺ፣ ኤጋል፣ እሞ ሓደ ጀርመን ዘለዎ ወረቐት ተመርዓዊ፣ ኣወዳት መዓት እንድዮም ዘለዉ። ሃየ፣ መን ይደልያ እዚኣ ጓል? እስከ ኣብዚ ንጀምሮ። ጓል እንድየ እንተሳኢነን ዘሎ። እንታይ ቆለዋ ኣለኪ ድዩ በይንኺ ኢኺ? እዚ ኸዓ ሕቶ ኣለዎም ኩሉ ግዜ። ባጋ፣ ኣሎ፣ ይፈር፣ ኣምን፣ እስከ፣ ይፈር፣ ኣምለት፣ ባስ፣ ይፈር፣ ሰላም፣ ህይወት። ሰላም። እንታይ ጽሒፍክለ? ያ፣ auf jeden Fall du musst ቀልጢፍኪ ተመርዓዋ ሓፍተይ። መዓት ኣማራጭ ኣለኪ፣ ብዙሕ ኣወዳት ኣማራጭ ኣለኪ። ሲንግል እየ። ዋው፣ ዌልካም። እስከ በጃኹም ናብ ዓዲ እንግሊዝ እንድሕር ትኸዲ ደሊኺ ኣለዉ ደቂ ዓዲ እንግሊዝ። በጃኺ ደቂ ጀርመን ናብዚ ክመጻ ዝደልያ ኣፋልጥና ዝብሉኒ በዚ ውሽጢ ቲክቶክ። ግን ባዕልኺ ክትፈልጥዮም፣ ባዕልኺ ትውስኒ። Ich hab keine Ahnung፣ ኣይፈልጦምን እየ በዚኣ ቲክቶክ እያ። ካልእ ከዓ ድሓር ከይትኸስኒ። Also ኣብ ከምኡ it's very easy። ጓል እንድሕር ኮንኪ ደኣ ሲምፕል። ካብ ኣብ ኣዲስ ኣበባ ዝኸዱ፣ ዋ፣ እንታይ ገዲስዎም ኮለል። ዋይ። ኣለዉ ዶ ብዚ? በጃኹም ፎሎ በልዋ ነዚኣ ጓል። ተላለይዋ፣ ኣረጋግእዋ። ዋ፣ ከምኡ ክስታይ ክንገብር ኢና እስከ? ዱልዱንግ ዘለዎምን ናይ ጀርመን ፓስፖርት ዘለዎም ክነቀራርቦም ኢና ብዚ። Das ist eine gute Idee eigentlich። ሕጂ oder? Oder? ኣነ ጥራይ ከይትኸስኒ። Aber ich hab keine Verantwortung። እንድሕር ተፋቲሕኹም ወይ እንድሕር ዘይተሰማምዑ። ቴሌፎን፣ ich mag kein Telefon፣ ሓወይ ማዕረ። Aber das ist gute Idee። Das ist gute Idee። Thank you። Ja, das ist gute Idee። በጃኹም ፎሎ በልዋ ነዚኣ ሓፍትና። ሃየ፣ መርዓኺ ከዓ ከይትርስዕና፣ ንኹላትና ኣብዚኣ ዘለና 91 ሰባት ተዓዲምና ኣለና። እንሻላ፣ ሎም መዓልቲ መን ይፈልጥ፣ ሓንቲ ይረኽባ ኸውን፣ ይላለያ ኸውን። ተላለይዋ፣ ናይ ጀርመን ወረቐት ዘሎ፣ ናይ ከምኡ ክብለኩም እኳ ጸንቢስ እቲ ጸገማ ሰሚዕኹም ኣለኹም። Ja, das ist gute Idee, weil እዚኦም ደቂ ዓዲ እንግሊዝ፣ ውይ፣ ኣቱም ንስኻትኩም ደኣ ብቐሊሉ ናብ ኣዲስ ኣበባ ከይድኩም ዘይተምፁ፣ ስለምንታይ ካብ ጀርመን ደሊኹም? እቲኦም ደቂ ጀርመን ደኣ ኸ መን ክሕዙ ኢለ፣ ኖ፣ ኖ ኢለዮም ኣለኹ፣ ሓቂ ክብለኩም፣ ይከላኸለልኩም እየ። Aber ich hab እስከ ኢንግላንድ ግን ናብ ኢንግላንድ ኣብ ክንዲ ስቕ ኢልክን ትኸዳ ብጸሊም መገዲ ገለ፣ ብእውነት ኣብዚ ዓዲ እንግሊዝ ዘለዉ ከዓ እዩ I don't know፣ ክስታይ ትገብሩ። Nein, ich meine ernst፣ wirklich ከምኡ ዝሓቱኒ ኣለዉ። Ich mache keinen Spaß። ከምኡ ዝሓተቱኒ ኣለዉ። በጃኺ ካብዚአን ናባኺ ዝመጻ ስኒ ጥዑያት ክኾና ኣለዎን። ትምህርቲ ኢለን እየን ዝመጻ። ከምአን ኣዋልድ ኢና ንደሊ እሞ ኣላልይና ደቂ ጀርመን ኢሎምኒ። Ja, ist gute Idee eigentlich፣ ግን ኣብ ከምኡ ከዓ የፍርሓኒ ኢደይ ክእቱ። ድሓር ከዓ ዋይ፣ ኣቱም እዚስ ባዕልኹም ኣረጋግጹ። እንታይ ኩሉ ማለት እቲ ክትላለይ ከለኻ ኣነ ich finde das schwer። እንታይ ትገብሩ? ተጸሓሓፉ እሞኒ ጽቡቅ ጌርኩም ኩዌሽን እያ። ከምዚ፣ ኢድኩም ክትህቡ ከለኹም እሽ፣ ብዙሕ ይሓትኹም፣ ከምኡ ከዓ ትሓትውን። ጽቡቅ ጌርኩም ኩሉ ክትሓቱ ትደልዩ። ክሳብ ክንደይ ክፍሊ ተማሂርክ ድዩ፣ ክንደይ ቁመትክ ዶ፣ whatever, I don't know፣ እቲ ንዓኹም ኢንትረስቲንግ ዝኾነ፣ ቀያሕ ዲኺ፣ ጸላም ዲኺ፣ whatever, you know፣ ካብ ኩሉ ካራክተር ናትኪ፣ እንታይ እዩ ፍሉይ ዝገብረኪ፣ warum nicht, oder? Oder? ሰላም፣ danke schön für die Blumen፣ ኩላትኩም ትሰድለይ። Ja, das ist riskant ካብ ኢትዮጵያ። ሓቅኺ፣ ኣነ ከም ሰብኣይ ከማን ich hätte keinen Bock፣ በቃ ፎሎ በልዋ ነዚኣ ጓል፣ ሲንግል እያ፣ and who knows፣ ኣምላኽ መን ይፈልጥ፣ ክሳይ ናብ ኖርወይ ከይሰደድዋ ከሎ፣ ወዲ ኖርወይ ከይሓዛ ከሎ፣ ሃየ፣ ደቂ ጀርመን፣ ኣይትደቅሱ። Wer weiß፣ በጃኺ ግን ንገርኒ እንድሕር ሰሊጡ፣ bitte፣ ja። ጸሓፍለይ ብኮመንት ሰሊጡ ኢልኪ፣ ሽዑ ብውሽጢ ከዓ ትነግርኒ ኩሉ፣ ja። መን ሽምኪ ኣብዚ በሊ፣ ጸሓፊ ብለይኺ ይደልዩ ኣለዉ ኣብዚ። Bitte, ich bin es፣ ኣነ እየ በልዮም። ኣነ እየን ካብ ኖርወይን ኣብዚ መጽየስ ተመለሲ ክብሉን እዮም። ኦኬ፣ bitte helf mir። ኣነ ንኹላትኩም በብሓደ ክዛረብ ኣይክእልን እየ። ኣብዚኣ መጽየ ግን ከምዚኣ፣ bist du aus Eritrea oder Äthiopien? ኣነ ኤርትራዊት እየ። Oder ንዓ ኢኹም? ንዓ ዲኻ? ንዓይ? I don't know። ክላሲክ፣ du bist lustig። Ja, wirklich. Sollen wir das machen? Aber das ist auch ብዙሕ ግዜ እዩ ዝወስድ ከምዚ። ከምዚ ንሰብ ክተላለይ ምሽ? It's very difficult, oder? ቀሊል ኣይኮነን። Aber ከምዚ ግን manchmal ሓደ ክልተ warum nicht, ja? Findet ihr gute Idee? So፣ ከምኡ ክትላለይ ኣብዚ? ኣነ እቲኦም ሰባት ከምኡ ዝገብሩ የድንቆም እየ። ብጣዕሚ ብዙሓት ግዜ እዩ ዘድልየካ፣ ግን ich kann das nicht። ኣነ ከምኡ ዓቕሊ እዚ የብለይን። እዚ ከማን ከቢድኒ ኣሎ። Nein, es ist schwierig። ክላሲክ፣ እስኺ ከምኡ ክፈቲ። እስከ ክላሲክ፣ bist du Mann oder? ወይ ፎሎዊንግ፣ ፎሎ በልዋ ንክላሲክ፣ ባዕላ ክትከፍተልና። ንፍዕቲ እያ ትመስል ዘላ። ወይ ወዲ ዲኺ ጓል ክላሲክ? Und Lula auch። እስኻትክን ክፈታ። ሽፋንጋ ከመይ ጌርካ ፈሊጥካ? እዋ ጥንሲ ኣለዋ ይብለኒ ኣሎ። ከመይ ጌርካ ፈሊጥካ ጥንሲ ኣለዋ? ሽፋንጋ ኣክሶ ጥኑስ እንድሕር ኮይንኪ ሰብኣይ ክብዚ እንድሕር ኣሎ ከዓ ክጥርዙኺ ከማን ኣይፍቀደሎም እዩ። ናይ ጀርመን ፓስፖርት እንታይ ኣሎ እንተለዎ ኦዳ ኡንበፍሪስተት ich glaube ሽዑ ከማን ክጥርዙኻ ግን ዝበለፀ ናይ ጀርመን ፓስፖርት እንድሕር ኣለዎ ሰብኣይኪ እዩ። Ja, das Problem ist ኩሉ ኦንላይን ኮይኑ ሓደ መዓልቲ ኣብ ሓደ ቦታ ተራኺብካ ከማን das würde mehr Spaß machen። ኣነ ከምኡ እየ ዝፈቱ። ከምዚ ክትረኣኣይ ኣለካ። ከምዚ እዚ ኦንላይን 10 ግዜ ፕሮፋይል እንዳቀየርካ ኣይኣምኖን እየ ኩሉ ኣነ። It's very dangerous። ጀርመን ተቀይሩ እዩ። እወ፣ ich suche eine Frau, bitte. Ja, ich weiß. Und du? Guck mal, hast du ናይ ጀርመን ኣለካ ድዩ? ሓወይ፣ ich suche eine Frau ዝፀሓፍካለይ ሕጂ? ኣድጊ ንሓመዶ ኣለካ ድዩ? Hast du? ናይ ጀርመን ሕጂ ቀሪብካ ኢኻ ምሽ ንስኻ? ብኣሞይ ኣብ ላይፍ ናተይ ነርካ። እንድሕር ቀሪብካ ነዚኣ ኖርወይ፣ ከይኸደት ኮላ ቆለባ ተላለዮ። ኣታ ኣበይ ኸይዳ ግን? ኣበይ ኣለኺ ይብሉ ኩል ኣብዚ ኣላ ዳ? Wo war die? Die hatte keinen Namen auch. Für drei? ናይ 3 ዓመት ist auch gut, glaube ich. Ich glaube, ist gut. Ja, zwei Staatsangehörige ጽቡቕ ኣይኮነን ኢለኩም ነይረ። ኣብቲ ካልእ ቪድዮ ከማን ሓዲገልኩም። Ja, bitte, ist sehr schlecht, gibt viele schade Menschen, ja. Ja, genau. Bitte ግን ክትላለዩ ከለኹም፣ ክስታይ ኮኑ ኢኹም። ጽኑዓት ኩኑ። Ehrlich፣ እንታይ ዝበሃል ehrlich? ንጹሃት ኩኑ፣ ja። Bitte ነንሕድሕድካ ክትጓዳእ የብልካን። እዚ እዩ ከዓ ሓደገኛ ኣብ ፍቕሪ። ክትላለየ ኢልካ ንፍቕሪ ኢልካ ኣብኡ ትጥበስ። ወዲ ድዩ ጓል? Ihr müsst ehrlich sein. Ich suche auch. ዊ፣ ኣቱም ገለ እንታይ? Warum sagst du ኣድጊ ንሓመድ? Ja, weil der heißt so. Sorry. ኣታ እዚኣ ሽምካ ቀይራ። ንዓይ ከማን ከም ገለ ኩሉ ግዜ ባዕባዕ ተብለኒ። Weil das ist so komisch, ehrlich gesagt. Kannst du die ändern, bitte? Weil, ja, ሓቂ der heißt so. ብኣሞይ ከማን እቲ ሰብ ሽዑ ብጌጋ ይርድኣኒ እቲኦም ፎሎዋ ናተይ። ናተይ ፎሎዋ ከዓ ካብ ኩሉ እዮም። Ich hab, meinst du mich? Nein, die heißt so. Ich kann nichts dafür. እሱ እዩ ሽሙ ከምኡ። በጃኻ ቀይራ። ክንደይ ኪሎ እያ? እዋይ፣ ኣቱም ኪሎ ጥራይ ድዩ ኣገዳሲ ኣብ ጓል? ክንደይ ክፍሊ ተማሂራ ኣብ ክንዲ ትብስ ክንደይ ኪሎ እያ? ውይ፣ እቲ ኪሎ ከተጉድሎ ትኽእል እያ፣ ከተብዝሖ ትኽእል እያ። ክንደይ ክፍሊ በል እንተ ኮይኑ ከምኡ። ወይ፣ ኣነ ነዊሕ ድዩ ጸጉራ ቀያሕ ድያ ከዓ ክመጽእ ሕጂ። Das ist so lustig. Ihr guckt die falsche Sachen. ብኪሎ ኣነ ከማን ገሪምኒ። ቁመትን ኪሎን ጥራይ ኣገዳሲ። ሃሎ። ኦኬ፣ ቁመት ኣይቅየርን እዩ ደሓን፣ ግን እንታይ እኮ ትግብር? እንታይ ጸገም ኣሎ? ወይ፣ I don't know። ወይ ድማ ካብኣ ትሓጽር እንድሕር ኮይንካ ከዓኒ እዚ ናይ ስፖርት ጥራይ ትኽደን። ታኮ ኣይትውስኸሉን። እዊ፣ ኣወዳት ኢኹም ግን ኩላትኩም ምሽ? Ach, wir müssen, ich weiß es nicht. ኣነ wirklich, ich wünsche euch alle ሓድሽ ዓመት፣ ሓድሽ ክስታይ ክትፈጥረልኩም ብእውነት ካብ ብልበይ። ብዙሓት እንዲዮም ትጽሕፉለይ። Aber, ja, wir müssen, ግን እስከ ካልኦት ከዓ ደቂ ጀርመን እስከ ከምኡ ገዛ ክፈቱ። ማለት ኣለዉ እንዶ ድሮ ብዙሓት፣ ich glaube zwei ኣለዉ ደቂ ጀርመን ጥራይ። ወዳ፣ እቲ ቆልዓ እምበር ብኣሞይ ከዓ መስሓቕ ኣሎ ሓደ። ወይ መጀመርያ ግዜ ርእየ ፈትየዮ ንዑ ከዓ። Mein Gott, der ist so lustig. Lustig ist so, der ist so lustig. Wie heißt, du bist, wie heißt die bitte? Wie heißt? Ich weiß es nicht mehr. ኣብዚ ነይራ ሓንቲ። ወይ ኣቲ ንኩላቶም ይህሪፍክዮም ከይድኪ ከዓኒ። Kannst du mal schreiben? ኖርወይ የበልና። ወይ ብውሽጢ ጸሓፍለይ። Warum? Ein, nein, fragen. ናይ doppelte Staatsbürgerschaft ኢኻ ነርካ? Das ist so schwer. ብዙሕ ሰብ ስለ ዝጽሕፈለይ፣ ገሊኡ ይቕልብ የብሎ፣ ገሊኡ ግን ich muss zurück. Du hast gute Idee. Was? Du hast gute. Das geht so schnell. Ich auch. Ich brauche einen Mann. እዊ፣ wirklich, ናኦሚ ሽኮር? ናኦሚ፣ wow. Welcome. እሞ በቃ ደቂ ጀርመን፣ wir versuchen vielleicht einmal. Aber ich habe Angst. ድሓር ግን እስከ was? ኣሕሪፋ። ኦኬ። Ich auch. Ich brauche einen Mann. ኣላ ናኦሚ፣ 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 vielleicht wir müssen mal überlegen, wie macht man das am besten? Weil ከመይ ጌርካ ኢኻ match ትገብሮ? እስከ ሓደ ነገር ክሓስብ እየ ኣነ እሞ። ግን ናኦሚ ወዲ ዲኻ ጓል እባ? እዋ ሓቅኻ። ኣታ ኣብዚ እኳ ኣቲ ኣነ ዝቑኢለ እየ ዝኣምን። ኦኬ፣ ናኦሚ ሽኮር ወዲ ዲኻ ጓል? ባይል ናኦሚ ሕጂ ናይ ጓል ሽም እዩ። ኣባ ብሱ ጓል፣ ጓል ዲኻ? Ich brauche eine Frau. Nee, ich brauche einen Mann, ja, ኢላ መስለኒ። Okay, wann eine Stadt, gut, bitte kurz antworten. Wann? Also, okay, nochmal መሊሰ ክነግረኩም። እቲ ጸገም ዓንቶ ያረዲአኩም ነይረ። ሕጂ ከማን ቪድዮ ሰቂለ ኣለኹ ኣብቲ ዩቲዩብ፣ እሳ ሼር በሉለይ። ህግደፍ ዲኺ? እዋይ፣ እዚኣ ሕቶ ከዓ ክፈትዋ፣ ኣቱም ኣሕዋተይ። ዋይ፣ ከመይና ግን፣ wir sind so nicht normal. Okay, ዶክተር ጆን, ich hab registriert, du suchst auch, ich weiß, du bist mein bester Freund. ንዓኻ ቀዳማይ ክደልየልካ እየ። ኣባ የምስት ሼር በልዎ ሞ፣ እቲ ሼር ዝበለለይ ጥራይ። እዋ፣ እዚኣ እምበር ጽብቕቲ ኣላ፣ ሕጂ ሼር ዝበለ ጥራይ ዝደልየሉ። ሼር ኢለልክ በሉኒ እሞ ሽዑ ክደልየልኩም እየ ባዕለ። ናይ፣ ናይ፣ ናይ። እስከ። መርሓባ፣ 2024። ናይ፣ ኦኬ፣ ኖርማል፣ ናይ፣ ሕጂ ኖርማል፣ ቁሩብ ናብ ክላስ ከዓ ክንምለስ እያ። ድሕሪ ሲንግል ዳብል፣ ናብ ክላስ ክንምለስ ኢና ሓንሳብ ሕጂ ረ። ድሕሪኡ ከዓ ክምለስ፣ aber nicht für mich, für die Brüder. ኣኽ ንኣሕዋትኪ ሰበይቲ ትርኢ? እዋ፣ እዋ፣ ክንደይ ድዮም? ደሓን ናይ ሓደ እሞ ግበሪ፣ ኩላትን ከዓ ከይትወስድልና። ኦኬ፣ ኣሎራ፣ እቲ ቤሳ የሕዋተይ፣ እንታይ ክብለካ ደልየ? ቤሳ፣ ich suche zwei Jungfrauen. Wow, okay. Warte mal, warte, ich muss diese antworten erst. Doppelte Staatsbürgerschaft ኣይዋፅኣካን እዩ። Weil ሽዑ ዝያዳ እንድሕር ገለ ጌርካ፣ ዝያዳ ቀልጢፎም ክሰዱኻ ክእሉ እዮም። ኣብ ውሽጢ 10 ዓመት ዝኾነ ገበን ዓብ እንድሕር ጌርካ፣ በል፣ እዚ ናትና ፓስፖርት ኣየድልየካን እዩ፣ ናትካ ፓስፖርት ጌርካ ተቐመጥ ክብሉኻ ክእሉ እዮም፣ ወይ ክጥርዙኻ ክእሉ እዮም። ፐርክ ፓስፖርት ኣለካ፣ ፓስፖርት ናቶም ጥራይ እንድሕር ኣለካ ግን ብቐሊሉ ክጥርዙኻ ኣይክእሉን እዮም። ኣሎራ ሓደ ሕሸኩም፣ ሓደ ኣይፉ ናቶም ሕሸኩም። እንታይ እሞ ዓድኹም ዓድኹም እዩ። ያ፣ ማለት መን ክሓተካ ዲኸ ምሽ ኣለካ? ኣባ ቤሳ ሓደ ጥራይ ክህልወኩም ኣለዎ። ኦኬ፣ ኦኬ። ያ፣ ዓድኹም ከዓ ምንም ሰብ ዝኸልኣኩም የለን። Weil das ist kein Problem። ማለት ኤርትራዊ ኢኻ። እዋይ፣ ህግደፍ ዲኺ? ኣቱም ኣሕዋተይ፣ warum fragt ihr so? መልስለይ። ኣይኮንኩን፣ ብሪገድ ንሓመዱ ኸ ኣይኮንኩን። ሕጂ ኸ ተሓጒስካ ዶ? Ich bin wirklich nirgendwo. Ich bin nicht aktiv politisch. በቃ ድማ ከምኡ ኣብ ጀርመን ከምኡ ክትሓትት ነውሪ እዩ። By the way፣ እዚኣ ከዓ ክትፈልጥዋ፣ ኣብ ኤውሮጳ ከምኡ ወይ ኣብ ዝኾነ፣ ሕጂ ንኣብነት ኣብ ስራሕ ኣይፍቀደልካን እዩ ናይ ፖለቲካ ክትዛረብ። ኣብ ስራሕ ሕጂ ኣነ ብዙሕ እየ ዝገይሽ ነይረ፣ እዚ ሙሉእ ኤውሮጳ ገይሽ ኣለኹ ብስራሕ። And das bestimmte Fragen ኣይፍቀድን እዩ። ሓደ ካብቲ ሕቶ ከዓኒ ፖለቲካ ክትሓትት ኣይፍቀድን እዩ። ምስቲኦም ትሰርሖም ስኻ ሕጂስ ኣይትሰርሕ ምሳይ ወላ ሓደ፣ ich meine፣ ካብዚ ጥራይ ኢና ንፋለጥ። Oder nein, nein, ist nicht schlimm፣ ክትፈልጡ ጥራይ። Eigentlich, you know፣ ቅድሚ ኩሉ ሃይማኖት ኣይፍቀድን እዩ ክትሓትት። ከምዚ፣ ያ ዓሌት ከማን፣ man muss aufpassen. Die fragen nur፣ ብኸምኡ እዮም ከማን ቀስ ኢሎም፣ aber der Name ist nicht aus Deutschland ገለ ይብሉኻ። Weil normalerweise ኣይፍቀድን እዩ ብዙሕ ክትሓትት፣ ከምዚ ካበይ እዩ ዓድኻ eigentlich ገለ ገለ ክትበሃል። ኦኬ፣ ኣባና ፍሉጥ እዩ ካብዚ ዓዲ ከም ዘይኮንና፣ ምሽ ዶ? Nee, ist nicht schlimm፣ ክትሓቱ ትኽእሉ እንዲኹም፣ aber eigentlich ጌጋ እዩ። ኣነ ኣይለመድክዎን። Genau እዚ ሃይማኖትክ እንታይ እዩ፣ ሃይማኖትክ እንታይ እዩ? ከምኡ ብዙሕ ግዜ ይሕትት። ኣብ ጸዓዱ ድየ፣ ኣልኮል ኣይሰትን እየ ገለ እንድሕር ኢልካ፣ እንታይ ዲኺ? እንታይ ድዩ ሃይማኖትክ? ምሳሌ ዝኾነ ነገር ኣይፍቀድን እዩ። ኣብ ጸዓዱ ሕጂ ነውሪ እዩ እዚኢታት። ሃይማኖት፣ እዚ ዓሌት ከማን noch፣ aber woher bist du ገለ ከማን ብዙሕ einfach እቲ ናትካ ክስታይስኒ፣ oder also ቀስ ኢልካ ኢኻ፣ መሻለኩም ከምዚ ኣይፍቀድን እዩ። Wie heißt das? Und ፖለቲካ ኸ ጭራሽ እንታይ ኢኻ ክትዛረብ ዘለካ እንድሕር ምስቲኦም ስራሕኻ ተራኺብካ፣ ብዛዕባ ስፖርት፣ ብዛዕባ መግቢ። መግቢ ሕጂ ናምበር ዋን ኢኻ ትዕልል። እዋይ፣ እዚ መግቢ ትፈልጦ ዶ? ናይ ቻይና ከይደ ነይረ ብኣሞይ፣ ናይ ህንዲ ከይደ ነይረ፣ ናትና ኸ ናይ ኤርትራ ትፈልጦ ዲኻ? ከምኡታት ኢኻ ትዛረብ። Oder ናይ ኡርላብ ከዓ ቫኬሽን፣ በቃ እቲ በቃ ጭንቀት ዘይገብረልካ ቶፒክ ኢኻ ትዛረብ። ኣባና ኸ ጭንቀት ዘለካ ቶፒክ፣ በቃ das ist wirklich ይገርመኒ። Verstehst du? Weil ፖለቲካ ኩሉ ግዜ፣ ስለምንታይ ከዓ ፖለቲካ ዘይፍቀድ መሲልካ? ፕራይቨት እዩ ሓቅኻ፣ ፊልሞን ሓወይ። ግን እሱ ጥራይ ዘይኮነ፣ ስለ እንድሕር ናትካ፣ ኣብቲ ናትካ መስመር ዘይኮነ፣ ስለ ምናልባት ኣብ መንጎኻ ፍሕፍሕ ስለ ዝፈጥር። Das ist das. Und ከምኡ ከዓ እኒኡ፣ weißt du፣ ፍሕፍሕ ድዩ ዝበሃል ከምዚ ሽፓኖ፣ ስለ ዝፈጥር ክትሓትት ኣይፍቀደልካን እዩ። ኦዳ ምሽ ሕጂ ኤሌክሽን ኣሎ ምሽ እዚ ኣብ ፖለቲካ፣ SPD፣ CDU ገለ ክንመርፅ ይፍቀደልና እዩ። ሕጂ፣ ክትሓትት እውን እንታይ መሪፅካ ስኻ? SPD ዲኻ CDU ኣይሕተትኒ እዩ ከምዚ ኢታት። ኣይሕተትኒ እዩ፣ ኣይሕተትኒ እዩ። ኣነ ሕጂ ኣብዚ ግን ቀዳመይቲ ሕቶ ቅድሚ ሽመይ ህግደፍ ዲኺ ብሪጌድ ንሓመዱ ዲኺ? ቅድሚ ሽመይ፣ ቅድሚ ሽመይ፣ ሽመይ ከማን ኣይትፈልጦን። ሽመይ ከይሓተትካስ፣ ብሪጌድ ንሓመዱ ዲኺ? Und für mich ist auch egal። ኣነ ሕጂ ሓገዝ ደልየ ክትብሉ ንኸለኹም ቀደም ሕጂ ብቴሌፎን ብኩሉ በዚ ሜሰንጀር ብገለ ብዋትስኣፕ ይራኸበኩም ንሽ ነይረ። ኣነ ግን ማንም ሰብ ሓቲተ ይፈልኒ እየ። ብሪጌድ ንሓመዱ ዲኻ ክሕግዘካ ድየ? ህግደፍ ዲኻ ክሕግዘካ ድየ? ከምኡ ዝበሃል የለን። ኣነ በቲኣ ያ፣ በቲኣ ሽግር በቲኣ ዝሓተቱኒ እየ ዝብገስ። ትግርኛ ጥራይ ስለ ዝዛረብ ከዓ። Ich hab nicht mal gefragt ካበይ እዩ ዓድኻ። Also ich meine, wo bist du? Oder keine Ahnung, du kannst auch außerhalb von Eritrea sein፣ ሓቀይ? ትግርኛ ትዛረብ ኣጋጣሚ ክትከውን ትኽእል ኢኻ። ኦዳ ካብ ካልእ፣ ትግራይ ኦዳ ዞ ኣብ ካልእ ከማን ትግርኛ ይዛረቡ እዮም፣ ምሽ ዶ? እወ፣ እስኽ ኣነ ህግደፍ ኢሉ። ኦኬ፣ alles gut። ኣነ ሬስፔክት ኣለኒ። ህግደፍ ዲኻ፣ ብሪጌድ ንሓመዱ ዲኻ፣ ጴንጠ ዲኻ፣ ክርስቲያን ዲኻ፣ ሞስሊም ዲኻ፣ ኣይ፣ በቃ ኩሉ፣ ቅድሚ ኩሉ እቲ ጠባይካ እዩ ንዓይ ወሳኒ። ጠባይካ ጥዑይ እንድሕር ኮንካ፣ es ist für mich egal። ሰብ ጥራይ ይኹን፣ weißt du፣ das ist auch ከምኡ ኣተሓሳስባ ከዓ ክንቅይር ኣለና። Weil alles andere bringt nichts። Weil እንድዒ ኣነ ሕጂ፣ ich weiß es nicht፣ ቶለራንት ክንከውን ኣለና። ካብ ኩሉ ኣብዚ ዓድና ኢና ዘለና። እስኻ ዶ ሓቲቶምኻ ይፈልጡ እዮም ጀርመን? Bist du ህግደፍ ኦዳ፣ ብሪጌድ ንሓመዱ? ጀርመን ሓቲትካ ይፈልጥ? Nein፣ ኣይሓተካን እዩ። እስኻ ከም ወፃእተኛ ከማይ ኣብዚ ትነብር ኣለኻ። ኦዳ፣ ሕጂ እቲ ዝገርመኒ ነንሕድና ራሲስት ኮይንና፣ weißt du፣ ዞ ኣብ መንጎና ከማን ምሽ ኣሎ ገለ፣ ኣነ እኳ ቀደም ኣይፈልጦን እየ ነይረ፣ እዚ ናይ ኣውራጃ ገለ መለ ከማን፣ ናይ ገሊኦም nicht alle፣ ውሑዳት እዮም መስለኒ። ኦኬ፣ እዚ ከዓ ካልእ ይሓትት ኣሎ። እዋይ፣ እዚ ከዓ ስዲ። እስከ መን እዩ? እዚ ሕጂ ወይ መስሓቅ ኢልካ ዲኻ? እዋይ፣ ፎሎዋ ናተይ ከዓኒ፣ እዋይ፣ ጉድ ረኺበ። ኣታ ፎሎዋ ናተይ ስነ ስርዓት ዘይብልካ ኣብዚ ከዓ ኣለኻ። ናተይ ፎሎዋ ኩላቶም ስነ ስርዓት እዩ ዝሓተኒ ዘሎ። ወይ መስሓቅ ኢልካ ዲኻ? እዋይ፣ ሕማም እዩ ግን እዚ መስሓቅ ኣይኮነን ኣሕዋይ። እዚ ንዓይ ኣይስሕቀንን እዩ። You have no humor, aber egal። ያ፣ ሂውመን፣ ያ፣ ቅድሚ ኩሉ ሰብ ምዃንካ እዩ ኣገዳሲ፣ ጥዑይ ምዃንካ ከዓኒ። ቀጣፊ እንድሕር ኮንካ፣ I don't care፣ ካብ ህግደፍ ዲኻ፣ ካብ ብሪጌድ ንሓመዱ፣ I don't like you። Hit and run እንድሕር ኮንካ፣ I don't like you። ከምዚኦም፣ ተበሊፆምልካ ዝሃድሙ ከማን ኣይፈቱን እየ። ኣብ ዘድልዮም ዝዝክሩኻ ጥራይ ኣይደልን እየ። Egal welche Ecke du kommst, weißt du? ሕቶ ኣለኒ፣ ሓቂ ግን፣ please block። ናይ እንታይ ብሎክ ክገብሮ ደልየ ግን ፎሎዋ እዩ ግን ኔ ማንሽማል ከስሕቁኻ ኢሎም እዮም ከምኡ ዝብሉ። ደሓን ወይ፣ እምበር ኣነ ቀልጢፈ እየ ብሎክ ዝገብሮም። ግን እንታይ ድዩ ገሊኦም ከዓ ሕጂ ich glaube, der wollte Ding machen, der wollte ከስሕቁኒ፣ ከስሕቅ ግን መስሓቅ ኣይኮነን። Aber egal፣ ገለ ከዓ ሰት ይኸውን። Sowieso ich weiß, wer ich bin። ድላዩ ፅሒፉ ሰብ። ግን ንዓይ ከማን ich akzeptiere das nicht። ዝኾነ ክፉእ ዝፀሓፈለይ ኣብኣ ከሎ ብሎክ እየ ዝገብሮ። Du sprichst ኦ፣ ናይ ትግርኛ is not perfect፣ ግን ደሓን ይፍትን እየ። ምሳኹም ከዓ ኣበይ ክመሃር? ዝሓተትኩኹም ዘይትምልሱለይ? ንስኻትኩም ከዓ ኣይትሕግዙንን ኢኹም። ኣነ ጥራይ እየ ሌፍ ዝብል ዘለኹ ኣብቲ ዩቲዩብ ቪድዮ። ኣዚኣ ይሓተኩም ኣሎ። ዋይ፣ ሓደ እኳ እዩ መልሲ ዘይምልስ። I don't know፣ ወይ ትግርኛ ናተይ ዘይርድኦም ይብል ኣነ ከዓ። Anerkennung gleich wie Ausbildung? Was Anerkennung? Was Anerkennung? Nein, Ausbildung ካልእ እዩ፣ Anerkennung ካልእ እዩ። Anerkennung, anerkannt, also, wie heißt das? Anerkennung, wie kommst du da drauf? Anerkennung ካልእ እዩ፣ Ausbildung ካልእ እዩ፣ ሓፍተይ። ምናልባት ኣብ ዓድና፣ ጽናሕ እሞ፣ warte mal, was hat der geschrieben nochmal, dieser, warte, warte፣ እስከ ክነንብቦ ኢና። እንታይ ኮንኪ? ኣኽ፣ ኣዝማሪኖ። ናይ ከምኡ ይትፅሓፍ ኣታ ናብ ኣዝማሪኖ። እስኻ፣ ich glaube ገለ ሰትዩ ኣሎ ዝወዲ። ድሓን ረስዕዎ ነዚ። ድሓን ሎሚ ክሓድገካ ኢኻ፣ መዓልቲ ብሎክ ክገብረካ። ኦኬ፣ please። Egal። I need you። ኦኬ፣ what? Anerkennung እንታይ እዩ? ንኣብነት ኣብ ዓድና ገለ እንድሕር ተማሂርኪ፣ ንኣብነት ሓኪም ኮይንኪ ብዓድና፣ ኣብዚ ዓዲ ሽዑኡ፣ ቅድም መርመራታት ትገብሪ፣ ሽዑ anerkennen ይገብሩኻ። Anerkennen ማለት እቲ ዝተምሃርክዮ ኣብ ካልእ ዓዲ ተቐቢሎሞ ማለት እዩ። Approved፣ approved ክትብሎ ትኽእል ኢኻ ብእንግሊዝ። ያ፣ approved፣ ያ፣ that's it፣ ያ፣ ብእንግሊዝ እንድሕር ትፈልጥ ኮይንካ። And፣ Ausbildung ከዓኒ፣ ሞያ ማለት እዩ። ክልተ ቃላት እዩ እዚ። Unsere Thema ist Suche Frau. Ja, unsere Thema, እወ፣ ክንደይ ጌርኪ ኣብ ጀርመን? መዋእለይ፣ መዋእለይ፣ መዋእለይ። Seit ich Kind bin, ich will nach UK wechseln, Schwester, weil ich habe viel Stress. Was hilft mir? ውይ፣ እንታይ ኮንካ? ኣታ UK፣ ያ፣ UK፣ UK ኣይትበሉ ሕጂ። Ich glaube፣ እሳቶም ከማን ይተሩ ኣለዉ። ወረቐት ኣለካ ድዩ? MK፣ MST ወረቐት እኹል እንድሕር ኣለካ፣ ich würde nicht machen. እንታይ እዩ ስትረስ ናትካ? እንታይ እዩ ስትረስ? ከተማ እንድሕር ቀይርካ ኣብ ውሽጢ ጀርመን፣ እቲ ስትረስ ናትካ ንገረኒ ቅድም። Was stresst dich, MST? እ? ሕቶና እባ መልስልና። ያ፣ እቲ ዝረኣኽዎ እየ ዝምልስ። Ich suche junge, ያ፣ MST, ich suche, ኦኬ። ጽናሕ ሞ ናይ MST ክንምልስ ዘሎ። Ich habe Stress ዝብል ዘሎ። ስትረስ ኣይንደልን ኢና። እስከ MST ቀልጢፍካ መልስልና። MST, are you there? ክወፅእ እንደ ቀልጢፈ ሕጂ ቀሪበ። ሕቶ ኣለኒ። ያ፣ ሕቶ ኣብ ዩቲዩብ ኢኹም ትጽሕፍዎ። Weil ich kann nur diese, was ich sehe፣ ቀልጢፈ። Wie heißt du? MST? ስለምንታይ ስትረስ ኣለካ? Wenn man einen Beruf hat, Ausbildung ማለት እዩ፣ Beruf እዩ እትውኒ። Nein፣ ክእትው ኣይክእልን እየ። Ich gehe gleich raus, ich muss gleich raus, ich kann heute Abend nicht so lange bleiben, wirklich. Weil gestern war ich schon lange drin. ሕጂ ኣነ እንታይ እየ ክብለኩም ደልየ ኣሕዋተይ፣ ቀንዲ እቲኣ ናይ ዱልዱም ዘለዎም ሕደጉለይ ኣብኡ። ኣባ MST ክምልሰልካ ደስ ይብለኒ። በጃኻ። Hast du gefragt? ሉለይ፣ nein። እቲ ስትረስ ኣለኒ ጀርመን ክሓድጎ ደልየ ትብል ዘለኻ። ንሳቶም ንዓይ ቪሽቲግ እዮም። ቫይ ስለምንታይ ቪሽቲግ ንስኻትኩም ከዓ? ብርክ ካልኦት ከዓ ይድውሉለይ፣ ይጽሕፉለይ። ቅድሚ ሕጂ ካብ ኣሜሪካ ድዩ፣ ካብ ኣጣዒስኒ በቃ ጀርመን ብኻ ጀርመን ተረፍኩ። ስደት፣ ስደት እዩ ኣሕዋተይ። ኦኬ? Thank you, thank you ሓወይ ብሌክ። Thank you ሓወይ። ስቕ ኢልኩም ዓዲ ትቐይሩ። ብሕልፊ ኣሕዋት ወይ ፋሚሊ። እስከ ich habe drei Kinder in Afrika und ich bin፣ ዋይ ማሻኣላህ፣ ሰለስተ ቆለዋ ኣለዎ። Sehr schön. 10 Jahre. Und ich will meine Kinder nach Deutschland bringen. Oh, ማሻኣላህ፣ ያ። ያ፣ እሞ ሕጂ ቀይርካ መሊስካ፣ እወ፣ ተረዲእኒ። ኣባ ጀርመን ፓስፖርት ኣለካ? ጀርመን ፓስፖርት ግበር ቀልጢፍካ። Und dann überleg mal ኣበይ ከባቢ ክትቅይር። ያ፣ ኦኬ፣ ጀሚርካ ኢኻ እቲ ፕሮሰስ። እቲ ፕሮሰስ እንድሕር ጀሚርካ መሊስካ ቀይርካ ከዓ፣ እንታይ ማለት እዩ? ኦኬ፣ warte፣ fest Anstellung ክምልሰልካ እየ። Just a second፣ ቅድም ናይ MST። ያ፣ ያ፣ das ist schwere Frage። ዓዲ እንግሊዝ ግን ኣይቕበሉን እዮም ዘለዉ መስለኒ ሓወይ። Ich weiß es nicht. Aber warum ዘየምፁልካ? እቲ ከባቢ ናትካ ዶ ክስታይ ይኸውን? Rechtsanwalt ኣለካ ድዩ? ዋይ፣ ግን እንቋዕ ወለድካ ክንዲ ዝቆለውዕ ድሓን ኣይትሸገር፣ ክመፁ እዮም መዓልቱ ምስ ኣኸለ። ኣነ ደኣ ኣነ ከምዚ ጠሪዞምኻ ወይ ሰጒጎምኻ መሲልኒ። እዋይ፣ ኣብዚ ከዓ መን ይታ? ኣታ እዚኦም ገሊኦም ሰትዮ። እውይ፣ እዚስ ገለ ኮይኑ ኣሎ ዝሓውና። ድሓን ክምሕረካ ኢሎም እየ፣ ፍሬንድስ ስለ ዝኾንና። ካባኽስ እንታይ ሰብ ክመሃር? ብዙሕ፣ እንተትፈልጥዎ ኣብ ካልእ ገንዘብ ከፊልኩም ኢኹም ትረኽብዎ ገሊኦም ትምህርተይ። መን ክፈልጠልካ ግን እዚ ግን ድሓን። ቀስ በሊ። እወ፣ ቀስ በሊ ትብል ዘለኻ ገለ ሰቲኻ ኣለኻ። ብኸምኡ ዳብል ኮይኑ ይስምዓካ ኣሎ ኩሉ መስኪናይ። ኣይትስተዩ ከዓ ገለ መለ፣ እሺ? ገለ ሰቲኻ ኣለኻ። I can already feel it። ከይፈለጥኩኻ። Nein, ich blockiere ihn nicht፣ ድሓን። ክስታይ ገለ ኮይኑ ኣሎ፣ ድሓን። እንታይ ገበረ? ብሎክ እንድሕር ገይረ ከዓ ጭራሽ በይኑ ኣብቲ ገዝኡ ክዕጾ። Also፣ ድሓን። ከምኡ እዮም ገሊኦም፣ ich muss das auch akzeptieren። ጽቡቕ የለውን ገሊኦም ኣሕዋትና። ቫይታሚን D ከዓ ውሰድ በጃኻ፣ ገለ ኮይንካ ኣለኻ ሓወይ። Festanstellung ማለት ከዓ፣ wir haben so viele Probleme hier in Deutschland። ያ፣ ሓቅኻ ከቢድ እዩ ጀርመን፣ ሓቅኹም። Also, ich weiß es nicht። ናብ ዓዲ እንግሊዝ ክትከይድ ኣብ ናትካ ቦታ፣ ich weiß es nicht። Weil እቲ ፕሮሰስ እንድሕር ጀሚርካዮ፣ lass dich noch mal beraten። Entweder ጥዑይ ኣንቫልት ሓዝ፣ oder እዚኦም ኦርጋኒዜሽን፣ እዚኦም ቤተክርስትያን እዚኦም ገለ መለ ከማን፣ እስኻትኩም ኣብ ከምኡ ከዓ ንፉዓት ክትኮኑ ኣለኩም። Wirklich፣ እዚኦም ካሪታስ እንድሕር ደልዮም፣ እንድሕር ፈትዮምኻ፣ ያ፣ ከምፁልካ ክእል እዮም። Ja, du musst denen erklären, weißt du? ያ፣ ክገድፎ እየ ሓወይ፣ ያ፣ ያ፣ ገዛ ክትሕግዝኒ። ዋይ፣ ገዛ ክትሕግዝኒ። ጽናሕ እሞ Festanstellung ክምልስ ኣለኒ። ናይ ገዛ ከዓ፣ ገዛ ትሕግዝኒ ትኽእል ዶ? እስኻ ኸ እንታይ ሓጊዝኩምኒ? ውይ፣ ኣነስ ይገርመኒ ናትኩም። Ich bin seit über ein Jahr, fast 2 Jahre ይሰግር ኣለኹ። ገና ታተ ይብል ኣለኹ። ገና ሓፍ ከማን ኣይበልኩን ኣብቲ ዝኩሉ ዝሰርሖ ዘለኹ ብላሽ። ኣብዚኣ መፂኻ ግን እዚኣ ሓግዙኒ። Ich verstehe euch nicht, wirklich። እስኻ ከዓ ትማሊ ኣይኮንካን ትፈልጠኒ። Was hast du für mich gemacht? Nein, nein። ኣነ እንድዒ ገዛ፣ ገዛ። Wie stellst du dir das vor? Ich hab keine Immobilien-, Kanzlei, Immobilien-, ክስታይ ኣይኮንኩን, you know? Ja, ein bisschen፣ manchmal እቲ ትሓትዎ፣ ከምዚ ናይ ዝወዲ ሕጂ ዓዲ ክቕይር ደልየ ገለ ዝብሉኒ። Bestimmte Sachen ኣነ ኸማን alarmiert እየ፣ ምሽ ኣለኩም? ከምዚ ግበር፣ ከምዚ ፍጠር ክብለካ ደስ ይብለኒ። Aber ich würde nicht wechseln, wirklich። እንድዒ ዓዲ እንግሊዝ ከዓ ከቢድ እዩ ሓወይ። እንታይ ትገብር መሲልካ? ካሪታስ ክሓቱ እዮም ግዙኒ ካሪታስ ክሓቶም እሞ ተሓግዙኒ ወረቀተይ። ያ፣ ኣብ ሓደ ቦታ ከዓ ኣይትፈትኑ፣ ኣብ ሓደ ቦታ ኣይትፈትኑ ኣሕዋተይ። ኣብ ኩሉ ቦታ ፈትኑ፣ ብዙሕ ቦታ እዩ ዘሎ። ኦኬ? Festanstellung እንታይ ማለት እዩ? ኦኬ፣ Festanstellung ማለት፣ fast contract፣ fast contract፣ permanent contract፣ ማለት በቃ ግዛዊ ዘይኮነ፣ እንታይ ዝበሃል ብትግርኛ? እቲ ኮንትራት ናትኪ፣ ናይ ግዜኡ ጥራይ ኣይኮነን። ምሽ መብዛሕትኦም ኣሕዋትና ናይ 2 ዓመት፣ ዓመት፣ also Festvertrag ist sehr gut። Festvertrag እንድሕር ኣለካ ከዓ እዚኢታት ክማን ኩሉ ኣብቲ ቪድዮ ገሊፀዮ ኣለኹ። ግን ኣይትሰምዕዎን ኢኹም። Ich mach immer Wiederholung። Immer ቀዳማይ ክፍሊ ኢና ንተርፍ ዘለና። Weil immer ኣይትርእይዎን ኣለኹም። Festanstellung እንድሕር ኣለካ ንኣብነት ክሬዲት ክትረክብ ቀሊል እዩ፣ ፓስፖርት፣ ክትረክብ ቀሊል እዩ። Festanstellung ist das Beste። ኣብ ከምኡ ኸማን ይርእዮም፣ ይርእዮም። እዚኦም ገሊኦም ሕጂ ኣሎ፣ ያ፣ also፣ ክትሰርሑ ከዓ፣ also፣ እቲኦም ኣወዳት እኳ ትሰርሑ እንዲኹም፣ ያ፣ ስራሕ ኸማን ክንደይ ዓመት ሰሪሕካ ኣብዚ ዓዲ፣ nicht ብጸሊም፣ ያ፣ das ist was anderes፣ ብጻዕዳ ዝስራሕካዮ ጥራይ ዝቁጸር፣ by the way፣ ያ። ያ፣ ዘይሰርሕ የለን፣ ያ፣ ዘይሰርሕ የለን፣ ያ፣ aber nicht alle፣ ከም ስራሕ ዝሰርሑ ኣይቁጸሩን እዮም፣ ያ። ኣብቲ ስታቲስቲክ ረኣይዎ፣ ሸውዓተ ሻብዓይ ክስታይ ኮይንና ኣለና። Siebte Stelle ካብኦም ንቕበል፣ ያ። Und deswegen, Festanstellung ist gut። Festanstellung und natürlich ከዓኒ ከውፅኻ እንድሕር ደልዮም ቀሊል ኣይኮነን። Aber ኩሉ ኣብቲ ቪድዮ ኣሎ፣ ብዙሕ፣ also ist besser als፣ ናይ ግዝያዊ፣ ኦኬ? ሕራይ የሕዋተይ። So፣ በቃ፣ እዚ ነዊሕ ትግርኛ ትጽሕፉ፣ das ist für mich so schwer፣ የሕዋተይ። ኣነ ከመይ ገይረ እየ ከንብቦ? ኡፍ፣ das extra ጸሊም ግራው እየ ዝኽደን መታን ክረኣየለይ። እቲ ጻዕዳ ስለ ዝኾነ ኤክስትራ ከማን፣ aber ist so schwer። ኣነ ክትስባስ ገይረ ናብ ዓዲ du musst ኣብ ዩቲዩብ ጸሓፈለይ፣ ኣብ ዩቲዩብ ጸሓፈለይ። Ist so schwer für mich, das ist zu lange። እንግሊዝ ክኸይድ ሓሲብን፣ በስ፣ ኣይተቐበሉኻን ዓዲ እንግሊዝ ክትከይድ ሓሲብካ ኣለኻ? Aber bevor du das machst፣ ሓወይ ማዕረይ፣ du musst fragen። እንድሕር ክኢልካ ግን ኣብዚ ዘላ ጓል ዓድኻ ተመርዓው፣ ናይ ጀርመን ዘለዋ oder unbefristet ዘለዋ ወይ፣ weißt du፣ wenn es geht, ich würde nicht ካልኣይ ስደት፣ weil ኤውሮጳ ኣብ ኩሉ ሕጂ ከም ቀደሙ የለን። Glaub mir። ወይ እቲኦም ዓዲ እንግሊዝ ዝኸዱ ንብዙሓት ሕተት ኢኻ፣ ሕጉሳት ዲኹም፣ እንታይ ጌርኩም? ወይ ሰብ ኣብኡ ክህልወካ ኣሎ። Es ist nicht einfach, weil ንስኻትኩም ድሮ ብዙሕ የሕሊፍኩም ኣለኹም፣ ብዙሕ፣ ብዙሕ የሕሊፍኩም። ሕጂ ዓዲ ምስ ቀየርካ ከዓ እቲ ናትካ ኤነርጂ ሕሰበሉ፣ ካብ መጀመርያ ክትጅምር ኩሉ፣ das ist echt schwierig። ገዛ ቀይርካ ከማን ቀሊል ኣይኮነን። ኣብቲ ከባቢ፣ ክሳብ እቲ ከባቢ ትለምዶ ገለ መለ ገዛ ኣቑሑትካ ተሳግር። መጀመርታ ኢኻ። ኦኬ፣ kein Problem። Ja, deswegen komme ich immer auch። Ja, aber እቲኦም መጀመርያ ዝፈልጡኒ 13,000 ኣለዉ ድሮ፣ እሳቶም ኣይሕግዙንን ኣለዉ። ንስኻትኩም ሼር እንተትብልዎ፣ ኩሉ፣ ich hab keine Zeit፣ ሉልየ ሓፍተይ ወይ ሓወይ፣ ich hab keine Zeit። ኣብዚ እንድሕር ንሓደ ሰብ ስሒበ 5 Stunden ኣብዚ ዝገብር፣ ብኣሞይ fast 3 Stunden ድየ ገለ፣ nein, ich gehe jetzt auch gleich raus፣ የሕዋተይ። ቀንዲ ንዓኹም እቲ ዩቲዩብ ተጠቐሙሉ። Nicht weil ኣነ ዩቲዩብ ክደልየ ዘይኮንኩስ ንኹላትና እሱ ጥራይ ዘዕብየና። ኦኬ? Gerne, gerne፣ ፊልሞን ሓወይ። ኣጆኻ ፊልሞን፣ ኩላትኩም ኣጆኹም። AfD kommt bald። ወይ ኣታ ኣይተፍርሓና። ብዘይ ብኡ ናቶም ኢና ንሓልም ዘለና። Nightmare, nightmare። እዚ ዘባራብረካ ሕልሚ ናቶም። መሊስካ ከዓ ክመፅኦም ኣይትበለና። ኦኬ። Thank you ይሕዋተይ ኣብዚ ምሳይ ምፅናሕኩም ክሳብ ሎሚ፣ ክሳብ ሕጂ። Einfach macht eure Kommentare dort። ሕቶ ናትኩም ንፁር ኣብኡ ሕደጉ። ኣነ ናይ ግድን ኩሉ ይምልስ ማለት ኣይኮነን። ኣባ entweder ብዙሓት ሓደ ሕቶ እንድሕር ሓቲቶም ካልኣይ ቪድዮ ክሰርሕ እየ ወይ ካልእ ሰብ። ኩላትኩም እቲኦም በዓል ክላሴ ካብዚ ዝነበርኪ und ich glaube Luli oder auch andere። ሃይ ሰላም እዚ፣ ኣፍልጦ ዘለኩም ከዓ እስኻትኩም ከዓ ፈትሽዎ እቲ ኮመንታር ክትምልሱ ትኽእሉ መልሱ። Bitte, weil ich kann nicht alles, ja. Sonst von morgens bis abends እሱ ጥራይ ምስ ገበርኩ፣ ich mache schon jetzt schon zu viel. Ehrlich, also es ist zu viel von meiner Zeit. Ich merke das auch immer mehr. ብውሽጢ ብኸምኡ ምምላስ ሓዲገ ኣለኹ። በቃ einfach እቲኣ ዩቲዩብ እያ ተራኽበና። Weil alles andere macht auch keinen Sinn. Weil ኣነ ንዓኻ ንበይንኻ ብውሽጢ እንድሕር ፅሒፈልካ 1100 ሰባት ኣይርእይዎን ኣለዉ። Ja, ich will sprechen, aber das ist meine Zeit. Deswegen, ich kann nicht. እቲ ግዜ እኳ ነው እቲ ከቢድ ነገር። እቲ ናተይ ግዜ ዘጥፋእኽዎ ኣብ ዩቲዩብ ክሳብ ሕጂ ኣይተመለሰንን ኣሎ። ብናትኩም ዓወት ድዩ? You know፣ እስኻ እንድሕር ተዓዊትካሉ እቲ ክስታይ ናተይ ግዜ ከማን ተመሊሱ። ኩሉ ሰብ እንድሕር ስቕ ኢሉ ዘይረኣዮ ግን ኣብዚኣ ነጢሩ ክመፅእ እንድሕር ጥራይ ደልዩ፣ ja, ich mache doppelte Arbeit für nichts, ja. Ja, verstehst du? ንዓኻ ጥራይ እየ ዝሕግዝ ዘለኹ። ዩቲዩብ ኣጆና እዩ። እቲኦም ናይ ቀደም ከዓኒ ኩሉ ግዜ እየ በቃ ከም ለማኔት እየ ኮይነ ዘለኹ። ናብ ለማኔት ተቐየረ። Wirklich, ich bin eigentlich ein sehr stolzer Mensch, aber guck mal፣ እቲ ዕላማ ናተይ ስለ ዘይሃረምኩ በቃ ሓግዙን እንዳበልኩኹም እስኻትኩም ሓግዝና ጥራይ ትብሉን ኣለኹም። እስኻትኩም ቀጻሊ ካብ መጀመርያ ሓግዝና፣ you know? Aber das funktioniert nicht. Geben und nehmen ይሕዋተይ። እንካን ሃባን ክኾነ ሃቢ፣ ሃቢ፣ ሃቢ ጥራይ ኢኹም ትብሉኒ። Give me, give me, give me, give me, give me። እዚኣ ጥራይ እየ ዝፈልጥ፣ ይቕሬታ። ስለዚ ምኒንካ ኣይኮነን። እስኻ ከምኡ ፈትን እሞ almost ካልኣይ ዓመተይ ይኸይድ ኣለኹ። Deswegen, ich hab das schon vorletztes Jahr ዝሰራሕኽዎ ቪድዮ ኣይተተንከፈን። ኣብዚኣ ከዓኒ Festanstellung እንታይ እዩ ገለ erste Klasse ንምለስ ኣለና። 13 ክፍሊ ክንበፅሕ ዝግብኣና ክሳብ ሕጂ erste Klasse ኣብዚ ክመፅእ ከለኹ erste Klasse ኣለና ገና እየ ዝብል ዋይ። ስለዚ ያ ናይ AfD ቪድዮ ሰሪሐ ኣለኹ። ሓንቲ ቪድዮ ምውራድ ኣብያት ንሳ ከማን ኣብ ፓርክ ሳክት እየ ሰሪሐያ። እሳ ከዓ መሊሰ ክሰቕላ እየ፣ ግን ዳርጋ ኩሉ ይመሳሰል እዩ። ትማሊ ያ እቲ መጀመርያ ናይ ኤውሮጳ ገሊፀ፣ ድሓር ኣብ ማእኸል ኪዱ ያ። Finanzamt፣ give me, give me፣ ኣልሚ ደሞ ኻ ፊናንስ ሓቅኻ ኢኻ። Give me zurück ክትብሎም ኣለካ። እስኻ ከዓ give me ይብሉኻ መሽ ንሳቶም ከይሓተቱኻ እዮም ዝወስድዎ ፍርቁ። I know፣ እንድሕር ፃዕዳ ስራሕ ኣለካ ማለት እዩ እምበር ፀሊም እኳ በይ ክረኽቡኻ። ኣባ give me እስኻ ከዓ ክትፈልጥ ኣለካ። Give me back ክትብሎም ኣለካ። Steuererklärung፣ ናይ Steuererklärung መዓት ቪድዮ ሰሪሐ ግን ኣይትጥቀምሉን ኢኹም። ጥራይ፣ give me, give me more, give me more, give me this, give me that. You know, das funktioniert nicht. እዚኣ ከዓ ክትሰምዑ ኢኹም ኩሉ ግዜ። Und so፣ ወይ፣ ኣታ Thema ist፣ ወይ ዶክተር ጆን፣ ኣታ ዶክተር ጆን፣ you know, was können wir machen? Ich wünschte, ich hätte eine Frau für dich. Wirklich፣ ከምዚ፣ ናይ ሬጋሎ ገይረ፣ ከመይ ዝኣመሰለ ባዕለይ ምስ ኣምጻኹልካ። Wirklich፣ aber ich habe, vorhin war eine da. Follow ኢልካያ? Follow ዘይበልካያ ሓወይ። ቪድዮ መዓት ሰሪሐ ኣለኹ። ዶሮና መሊኡ ጓል ገነት ሓፍተይ። ገነት ብሃስ ገብረ ሚካኤል እያ። ዩቲዩብ ኣጆና ይእትውኒ። Nein, give me። ኣብዚ እንድሕር እትየኩም ከዓ give me። I don't want any give me anymore. Sorry. Take, you have to give me back. መን እዩ ዝኸኒ፣ ዳሙን ንኹንቶ ዝገብር ዘሎ? ውይ፣ alles okay? ድሓን ዲኻ ሓወይ? Daumen hoch bitte. ላይክ ግበሮ። እቲኣ ላይክ፣ ገምጢልካ ኣለኻ ብጌጋ። ተቐፂዕኺ፣ was ተቐፂዕኺ ዶ? ተቐፂዕኺ ዶ? ዋይ፣ እንታይ ማለት እዩ እታ? Was? Wann kannst du, mein Bruder? Alles ከመይ? Was? Warum? ተቐፂዕኺ። እስኻ ሰኺርካ ኣለኻ፣ እስኻ ይጠዓኻን ኣለኻ ሓውና። ኩሉ ሕቶኻ፣ ኣዘራርባኻ፣ ኣፀሓሕፋኻ፣ እዋይ። እምበር ከዚ ጥዑይ ትፅሕፍ ዲኻ? Ich warte auf dich. Ja, okay. Unbelievable. ገለ ኮይንካ ኣለኻ እስኻ። ምፅሓፍካ ኣይሰልችወካን እዩ፣ እዚ ኩሉ ሰቲኻ። ገለ መለ ሰቲኻ ኣለኻ፣ ኣብኣ ከለኹ ይጨንዋ እየ። ክሳብ ኣብዚ ይጨንዎ ኣለኹ። ሕደጎ እስከ፣ ከምኡ ፅቡቅ ኣይኮንን። ምስ ሓበሻ ኸ ኣይከየን እዩ። Weder Alkohol oder እቲ ካልእ ከማን ኣይከየን እዩ ምሳና። ኩሉ wir sind sensible Menschen. ኣይከይድን እዩ ምሳና፣ ምስዚኦም ሶማሊ ኢልካ፣ እዚኦም ኢስ ኩላትና ኣይንሰማማዓናን እዮም። ኣልኮል ኣይሰማማዓና፣ እቲ ሓደ ኣይሰማማዓና። እወ፣ ኣኽ፣ እሱ ኸ ኣይነፍኻ ኮይና መሬት፣ ማይ ጎድ። ኣብቲ ክስታይ ኺዱ ብት፣ ኣብቲ ከምኡ፣ ኣብ ኦዳ ክፈቱ፣ ንሕና ሉሊ ኦዳ ክላሲክ ከምኡ ክፈታ፣ ፕሊዝ፣ ያ? ኦኬ፣ kannst du meinen Bruder heiraten? ሉሊ፣ ውይ ሽኩር፣ ሉሊ። Mein Bruder፣ ዋ፣ ከይሓተትክዮ ዲኺ? ኦ፣ ከይሓተትክዮ ዲኺ? ክሓኹረኪ ዳር፣ ich bin nicht immer so nett፣ ሓፍተይ። ከም ናይ ዓድና ሓፍተይ ተመርዓዋ፣ ሓወይ ተመርዓዋ። Hast du heute bisschen Tränen in die Augen? Nein። ዓይነ፣ ያ፣ ደገ ነይራ ዓንተ ወይ፣ vielleicht deswegen ነዊሕ። እዚ ዶሮ፣ እዚ እንታይ ዝበሃል? ቪንድ፣ ወይ፣ ንፋስ። መሊሰልካ ምሽ፣ Gott sei Dank, ich weiß nicht, was du meinst. Ich verstehe nicht. መሊሰልካ ሓመሰና ሓወይ። Was hast du gefragt? እቲ ጸገም ብዙሓት ስለ ትጽሕፉ፣ ich kann nicht alles lesen. ገሊኡ ጥራይ ዘንብብ። Oder was hast du jetzt? Was? Stress? Nein, ich hab keinen Stress. Why, ich wünschte, Doktor John, yes, okay. Frag mich noch mal. Hast du mich was gefragt? Ich weiß es nicht. Egal. Privat እንድሕር ኮይነ ኣይምልስን እየ። Das ist auch Prinzip. ከምዚ ዝበልኩም ናይ ፖለቲካ ሕቶ ይፈቱን እየ። ከምዚ ዲኺ፣ ከምዚ links Quatsch, you know. Du lebst Jahre endlich weiter. Du lebst, ja, ja. ናይ ሃይማኖት ሕቶ ist nicht gut alles፣ በቃ just፣ እዚ ፕራይቨት ኣይፈቱን እየ። Anyway፣ ድሓን ይኣኽለና። ካልእ መዓልቲ ክትላለየን ኢኹም። ዳንከ የሕዋተይ፣ የሕዋተይ፣ ብጣዕሚ ይፈትወኩም እየ፣ ግን ኣጆኹም ኣይትርበሹ በዚኦም AfD። ጽባሕ እንድሕር ብዙሕ ሕቶ ሓቲትኩምለይ፣ ሓዲግኩምለይ ኣብ ናይ ዱልዱም ወዳ ዝኾነ ሕቶ ናይ ከምዚ እቲአን ክምልሰን ዝኽእል ጽባሕ ምሸት ክመጽእ እየ። We will meet then and ich hoffe ክጠቕመኩም። Und እቲኦም ናብዚ ዓዲ ኸይዶ ከምዚ ዶ ክገብር ትብሉ ከዓ ኣብ ኣንእሽተይ ቪድዮ ሰቒለ ኣለኹ ናይ UK፣ ኣብዚ ኸማን ሰቒለ ኣለኹ። ኣብኡ ብዙሓት ጽሒፎም ኣለዉ ተመክሮ ናቶም፣ ምስኦም ተራኸቡ። ኣጣዒስና ናብ ዓዲ እንግሊዝ ምኻድና ገለ። Nein, alles gut, alles gut, ja, የሕዋተይ፣ alles gut. You know, aber, ja, privat ist okay. Scheißegal, ich geh weg. Ui, ናበይ ክትከይድ ኢኻ? Aber wir haben doch gesprochen letzte Woche. Warum gehst du? ናበይ ክትከይድ ደሊኻ? Ja, ihr müsst auch aufpassen. ከምዚ ሃንደበት፣ ከምዚ እንድሕር ዓቕልኻ ጸቢብካ ዘይሓሰብካዮ ኢኻ ትገብር፣ የሕዋተይ። You know, ያ ከምዚ፣ wie heißt das denn? Impulsives Handeln ይበሃል ኣሎ። ኢምፑልሲቭ ኢኻ ትኸውን ከይሓሰብካ። በቃ ብዓቕሊ ጽበት ከምኡ ግን ክኸውን የብሉን። You have to think carefully. Weil ዓዲ እንግሊዝ ማለት it's very expensive. ናይ ብሓቂ ክቡር እዩ ኩሉ፣ ከቢድ። Also, und dann እቲ ገዝኦም ከጽልኣካ፣ ገዛኻ ምስ ኣናጺ ኢኻ ትማቐሎ። I don't know. I don't like it. Really, ኣናጺ እየ ናብቲ ገዛኻ ምስአን ኢኻ ትማቐሎ። Wirklich, ሓቂ እዩ እዚ ሓደ ከምኡ ዝበለ። Wirklich, ich hab das selber erlebt. ውይ፣ ከጽልኣካ ማለት እዩ። ጀርመን ለሚድካ ist wirklich nicht einfach. ጽቡቕ ገዛ ገለ መለ። ኣብዚ ሉክሱስ ኢና ንነብር። Five star ሆቴል ዝነበርካ፣ minus one ኢኻ ትኣቱ። ዋ፣ ዓድና ሕሸኒ ኣብ ዚንጎ ኸማን፣ ehrlich፣ ጸሓይ ዘለዎ ዓድና። Weißt du, ich mag nicht ዓዲ እንግሊዝ። ውይ፣ ዓቕለይ ጸቢብኒ ንዓይ። ሽዑ ኸ መምለሲ ቲኬት ከዓ ክኸፍል ኣይከኣልኩን። So bescheuert፣ እቲኦም ስርሐይ ቸክ እዮም ዝህቡኻ ሰሙን ሰሙን። እንኳዕ ኸማን እቲ ገንዘብ መዓት ሒዘ ኸይደ፣ ሽዑ ሽዑ ወዲአዮ። ሽዑ ሽዑ። በዓልቲ ገንዘብ እየ ተባሂለ ካብኡ፣ ምሻለካ ከምዚ፣ ich weiß፣ ኣይፈለጥኩዎን እቲ ክስታይ፣ እቲ ከመይ ቀልጢፉ ከም ዝውዳእ። Und dann, ich hab gearbeitet, aber irgendwie ጸገም ነይርኒ እቲ ቸክ ዝህቡኻ ስኒ ቀልጢፎም ኣይሕልፎን እዮም። So bescheuert, also ich weiß jetzt nicht, ob das jetzt auch so ist, aber ዓዲ እንግሊዝ is Horror። ኣነ ሰንቢደ እየ። ኣብቲ ገዛ ዝኣተኹ ኸ ልቺ የብሎምን ነይሩ። ውይ፣ ብብንሽ እያ። ናይ ዓዲ እንግሊዝ Horror፣ በቃ፣ ich mag nicht። ልቺ ነበሮም ነው። Kannst du vorstellen፣ ኣብዚ ዓዲ ዓቢኻ ብዘይ ልቺ auf einmal፣ was? ዋ፣ ሽምዓ ኸ ኣይትዝክሮን ኢኻ፣ ሽምዓ ክትሕዞ ዳ ኣብ ኤውሮጳ። Aber ich glaub mir, ውይ፣ ich weiß es nicht፣ ኣይትኣምኑንን ኢኹም። ዓዲ እንግሊዝ፣ und dann እቲ ልቺ ብምንታይ ድዩ ዘየነበረ? Weil ኩላቶም ኣይከፈሉን፣ ኣይከፈሉን እቲኦም ኣብኡ ዝነብሩ። ከምዚ WG ኢና ነርና። Und dann was ist los? ሽዑ ከምዚ ካርታ ሂቦምኒ፣ እዚኣ ካርታ ኣብዚ ኮርነር ሾፕ እንዳ ህንዲ ኸይድኪ ክትመልእያ ኣለኪ። እዋ፣ natürlich ክመልኣ እየ። ኣነ መዓት መሊአ እያ። ሽዑ ንኩላቶም ሓቲት እዚኣ ካርታ ኣብዚ ኮና ሾፕ እንዳ ህንዲ ኸይድኪ ክትመልእ እያ ኣለክ። እዋ ናትሽ ክመልኣ እየ። ኣነ መዓት መሊአ እያ። ሽዑ ንኩላቶም ፈርቲግ እንዳን ተማቒልናዮ እንዳን መሊአዮ እንዳን ገንዘብ ሂቦምኒ። Aber ich hab gesagt, ich kann nicht ohne Licht, weißt du? Das geht nicht. ሕጂ ዓዲ እንግሊዝ ማለት ናብ ኣፍሪቃ ሕሸካ ሓደ ኣይፉ፣ ich weiß es nicht፣ ኣብኡ ኸማን ፀሓይ ኣሎ ኣልሜኖ። እዋ በጃኻ። Anyway፣ ድሓን ኣብኡ ሕደግዎ፣ ich muss raus jetzt። ኣይወፅን እየ ዝኖ ዕላል ከይበዝሕ። Okay, thank you. Nein, ich hab keine Angst. Ach, ድላዮም ይግበሩ። Aber es ist auch Propaganda. ግን trotzdem ኩላትኩም ጀርመን ፓስፖርት ሕዙ። ኩላትና ናይ ጀርመን ፓስፖርት ዘለና ከዓ wir müssen wählen. Okay, gleich, ich gehe jetzt raus. Okay፣ ናይ ግድን ኩሉ ግዜ ኤሌክሽን ንኺድ። ሕራይ ኩሉ ግዜ ከዓ ኣንጻሮም። እሺ፣ thank you ኣሕዋተይ። ኣብቲ ዩቲዩብ ፀሓፉለይ። ኣጆና፣ ኣጆና ኢልኩም ኢኹም ተኣትዉ። ፅባሕ፣ እንድሕር ብዙሕ ሓቶ ሓቲት ፀኒሕኒ ክኣትዉ እየ። እሺ፣ thank you. Thank you, thank you, thank you, thank you. Und ich hoffe, du bleibst in Deutschland. ኩላትኩም ኣብ ጀርመን ዘለኹም ኣብ ጀርመን ትረፉ። እሺ? Okay. Ja, ኩላትኩም ኣብ ጀርመን ዘለኹም። Okay, kein Stress. Ja, danke, danke. ኣይትኺዱ bitte። ኣይትኺዱ ናብ ዓዲ እንግሊዝ ዶ ካናዳ ዶ ዘጣዕሶም ኣለዉ። ብእውነት እመኑኒ። ሕሰብሉ፣ ኣነ ከዓ ካልኣይ ሞት እዩ እዚ። ምሻለካ ካብ ጀርመን ጸሊኤ ኢልካ ኸይድካስ፣ ኣሜሪካ ኸይድካስ ጸሊኤዮ ከመይ ገይረ ክምለስ ክብለካ ከሎ ሓደ፣ es tut mir so leid. Es tut mir so leid. Weißt du, viele schreiben mir፣ እስኻ ጥራይ ኣይኮንካን ትጽሕፈለይ፣ ብዙሕ ሰብ እዩ ዝጽሕፈለይ። Aber ንኹላትኩም ክምልስ እንተዝኸውን ሰራሕተኛ ክትገብሩለይ ኣለኩም። ንስኻትኩም ኣንኳይ ሰራሕተኛ ትገብሩ ግን፣ ሼር ከማን ኣይትብሉን። Aber ihr wollt das Doppelte. Was, das geht nicht. ክህቡና እዮም ድሓን፣ ክህቡና እዮም። ያ ክህቡና እዮም ኩላቶም፣ ይግባኣና እንድዩ፣ ኣይትሸገሩ። ክህቡና እዮም። Aber ich habe schon eingebürgert. ዋው፣ ዶክተር ጆን። እሞ እዚኣ፣ ኣኽ፣ ሻድ፣ እዚኣ፣ ስምዒ ዶክተር ጆን፣ ወረቐት ኣለዎ። እዚኣ ሓንቲ ጓል ኖርወይ ከይትጥርዙ ናብ ኖርወይ ትብል ዝጸንሐት፣ እሳ ተላለያ ብቻ፣ እሳ ሰብ ትደልያ ኣላ። እንድሕር ተላላዲእኹም ንወረቐት ኢልካ ዘይኮነስ፣ I hope ከዓ ክትረዳድኡ። Ich habe Idee. Ja, wenn du eine Idee hast, Lulu, ja, erstmal schreiben. Weil wenn ich dich reinlasse, ich kann auch nicht lange reden jetzt, dann muss ich andere reinlassen, Lulu. Ich weiß, schreib mir doch bitte kurz auf diese Ding und morgen komme ich noch mal rein und dann können wir gucken. እውይ፣ was? ካብ ሓደ ዓመት ናይ ሰለስተ ወርሒ ሂቦምኒ? Warum? ናይ ሰለስተ ወርሒ ጥራይ ኣሎ ድዩ ፓስፖርት? Ach, das tut mir leid, Gott sei Dank. Warum? ኣቱም እቲ ከባቢ ከዓ ወሳኒ እዩ። ገሊኦም ከባቢ ርጉማት እዮም። Wirklich፣ ገሊኦም ከባቢ ቀይር ከባቢ። Wirklich፣ ሕጂ ኣባና፣ ሕጂ ንኣብነት፣ wirklich፣ 10 ኪሎ ሜተር ካባይ ኩላቶም unbefristet ተዋሂቦም። Schon lange። ኣብዚ ኸ ኩላቶም ከሊኦሞም። እዚ እቲ ከባቢ ወሳኒ። እቲኣ ሕጂ ገጠር እያ፣ ንእሽተይ ገጠር እያ። እዚኣ 10 ኪሎ ሜተር ካብዚ ቀረባ እያ ካባይ። ኩላቶም unbefristet schon lange ሂቦሞም። እቲኦም ዓዲ ግን ንእሽተይ ዓዲ እዮም። እቲ ሓበሻ ኸ መዓት ሓበሻ ቀደም ነይሩ። ከተማ ከተማ ኢሉ ጉያ ጉያ ናብ ከተማ ቀይሩ። መብዛሕትኡ ሓበሻ። Und jetzt ኣጣዒስዎም ከተማ ስለ ዝቀየሩ። 10 ኪሎ ሜተር ጥራይ። Das ist komisch, ja. Ach, schade. Aber normalerweise, du kannst, ጠበቃ ሓቲትካ ዶኒ? Weil normalerweise እንድሕር ገበን ዘይገበርካ ወይ ገለ ዘይገበርካ ኣይፍቀደሎም እዩ። ክትቃወሞ ኣለካ። Wie lange ist das her? Und das habe ich auch in den Videos. እቲ ቪድዮ እንተትሰምዕዎ ኣብዚ ሕቶ ምስ ሃለወኩም። Wirklich. Aber ihr seid, ihr wollt alles doppelt. ከምዚ ሰርቪስ በቃ ናብ ገዛኹም፣ nee, das geht nicht, Gott sei Dank. Welche Stadt, ja. ሕጂ እንታይ ትገብሩ? ኣብቲ ናተይ ዩቲዩብ ተማኸሩ። Bitte። እዚኣ ከምኡ ትፅሕፍ ዘለኻ ኣብኡ ፅሓፋ እሞኒ ካልኦት ከተማ ከማኽሩኻ እዮም ገለ። ኩላትና ከምኡ ጌርና ነንሕድሕድና ንማኸር። Weil das geht nicht, die dürfen nicht. Einfach ሰለስተ ወርሒ እንታይ ገበን ጌርካ ወይ ገለ ተረኺብካ? ሉልየ፣ 5 Minuten, aber bitte 5 Minuten, aber nicht mehr, okay? Wirklich, ja? እሺ? Weil du hast so oft geschrieben jetzt. Ich weiß nicht, ich bin mal gespannt auf deine Idee. ወዲ ዲኻ ጓል? Ich weiß nicht, ጓል። መርሓባ ሉልየ። 5 Minuten, aber andere kann ich nicht reinlassen. ሉልየ ግን ካብ ዓንቶ እያ ትሒዛ። መርሓባ። ሃይ፣ ሰላም፣ ከመይ ኣምሲኺ? ሶሪ፣ ብጣዕሚ ይከታተለኪ እየ፣ ኩሉ ግዜ ይፈትወኪ ኸዓ። Dankeschön, ich mag euch auch. መርሓባ። Ich freue mich, dass du hier bist. ያ፣ ኣብዚ ሓሳብ ኣለኒ፣ ኣብዚ ሓንቲ ሕቶ ኣላትኒ። ኤገን ከዓ ሓሳብ ኣለኒ ኣብዚ ካብ ዶችላንድ ምውፃእ። ሕጂ ካብ ዶችላንድ ኣብቲ ሓሳብ መጀመርታ፣ ካብ ዶችላንድ እንድሕር ክትወፅእ ኮይንካ፣ ኣነ ብናተይ ኣረኣእያ፣ ይብል ሲንግል እንድሕር ኮይንካ ስፔሳ ቆልዓ ደይብልካ፣ ሰበይቲ እንድሕር ደይብልካ፣ እቲ ዝሓሸ ኣማራፂ ንሱ እዩ። ምክንያቱ ከምኡ ይፈልጦም ነይረ ሰባት ከይዶም ኣብኡ፣ ያ፣ ኣዞ ሕማቕ ነገራት ኣለዎ። ኣብ መንጎ ዓቕሊ ጌርካ ክትፅበ ኣለካ ወላ ምስ ከድካ፣ ግን ምስ ከዱ ፅቡቕ ዝሰለጦም ወረቐት፣ ናያ ፅቡቕ ድምፂ እያ። የስሕቐኒ ኣሎ ሓደ ሰብ። ድምፀይ ኣገዳሲ ኣይኮነን፣ እቲ ናተይ ሓሳብ። ሕጂ Ja, genau. Nein, alles gut. ድምፅኺ ከማን ፅቡቕ ኣሎ ሓቢብቲ። Ja, alles gut. Thank you. ያ፣ ሕጂ እንድሕር ሲንግል ኮይኖም ምስ ቤተሰብ ካብ ዶችላንድ፣ ምክንያቱ ኣብዚ ብዙሕ ሽግር ኣሎ። ሲንግል ኮይኖም ጭንቀት የሕልፉ። ምክንያቱ ሰብ እንድሕር ክንዲ ሰብ ኮይኑ ክምርዖ ኣለዎ። ሕጂ ኣብዚ ዓዲ ሰበይቲ ምስ ሰኣኑ ስትረስ ይገብሩ። ወይ ከዓ ስጋብ ደምፅእወን ካብ ኣፍሪካ። ምሻሎ ዶችላንድ is kompliziert። ኖርማል ኣይኮነን። እንድሕር ስድራ ኮይንካ ግን ከምዚ ቆልዑት ሒዘን ዝኸዳ፣ ደቂ ኣንስትዮ ኮይነን ኣዴታት ኮይነን ገለሲ ቆልዑት ሒዘን መሊስካ ሓድሽ ስደት፣ ሓድሽ ቋንቋ ቅርብ ይኸብድ እዩ። እወ፣ ኤገን እወ። ኣብዚ ሓደ ሰብ ክፅሕፍ ርእዮ ካብ ናይ ዓመት ናብ 3 ወርሒ ሂቦም ይብል ነይሩ። 3 ዓመት። ያ። Nein, aber normal ኣይፍቀድን እዩ። እቲ ፀገም ያ፣ እቲኦም ኣሕዋትና፣ እ? ግን ኣብዚ ዘሎ ሓደ ሓውና ከማን ከምኡ ድሃብዎ ናይ 2 ዓመት ነይሩ። ንሱ ይሰርሕ ካብ ዶችላንድ ዝመፀ፣ seit 8 Jahre ሰሪሑ። ግን ናይ 6 ወርሒ ሂቦሞ። Das ist einfach komisch። ከምዚ ምሻሎ እንድሕር ሰብ ዝሰርሕ ኮይኑ ሞቲቪረን ክገብርዎ ገለ መለ ይግብኦም ነይሩ። ግን ከምኡ ገይሮሞ ነቲ ሰብ ከምኡ ከማን ሓሲቡ ነይሩ ክኸይድ ካብዚ ዓዲ ገለ ኣጆኻ ገለ ኢልና ኣፀናኒዕናዮ። ሕጂ ሙስ ኤምባሲ ክትከይድ ኣለካ ገለ ኢሎሞ። ያ፣ ኤገን ሕቶ ኣላትኒ፣ ኣብ ናሽናሊቲ ንክትሓትት ናይ እዚ Einbürgerung፣ ክስታይ ኣለኒ፣ B1 ኣለኒ። ፅንሕ እሞ፣ ሲንግል ዲኺ ይሓትኹ ኣለዉ። ሲንግል ዲኺ? ክትምርዓው ንደሊኹም? Ja, ganz viele haben gefragt. Nee, ich bin kein Single, ich bin verheiratet. Ah, schade. Okay, ሓደ ደሓን፣ እንኳዕ ደሓን፣ እንኳዕ ፈጠረሉ ሰብኣይኪ። Okay, alles gut. ያ፣ ኣነ ግን ንዓኹም ንሓወይ ከመርዓወካ ሓሲበ ነይረ፣ ይፈትወኪ። Ah, እሺ፣ das funktioniert auch nicht. Okay, okay, ነዚኦም ያ፣ ሕጂ ኣብቲ ሓሳበይ፣ ሶሪ። ያ፣ ኦኬ፣ ኣብ ሓሳብኪ፣ ሶሪ። ያ፣ ናሽናሊቲ ክንሓትት ደሊና ኣብ ዶችላንድ ንሰርሕ ኢና። ግን እቲ ፖለቲክ ፈተና ገይረ እየ። ግን እቲ ናይ ፖለቲክ ፈተና ከይተቐበልኩዎ ዓዲ ምስ ቀየርኩ፣ ኣድረስ ምስ ቀየርኩ ጠፊኡ። ያ። Vor 6 Jahre ገለ መለ እዩ። ሕጂ ናሽናሊቲ እንድሕር ክትሓትት ኮይንካ ከዓንስ እሱ ክህልዎ ኣለዎ። ሙስ ወዳ? እቲ ናይ ምንታይ ፖለቲክ ክህልዎ? ፈተና። እንታይ ክህልዎ? ያ፣ ያ፣ ትምህርቲ፣ ያ፣ ያ። Ich hab da auch Leben in Deutschland. Wie? Ja. Nochmal? Was? Sie leben in Deutschland, ምሽ ፖለቲክ ኣሎ ፈተና። እወ፣ das musst du machen. Aber ich hab alles auch in diese YouTube, ja. ብዛዕባኡ ከማን ኣምፅአ ነይረ፣ ያ። Ja, das musst du machen, ja. ኦኬ። ያ። Ja. Okay, dann. Aber ich dachte, du willst weggehen. ክወፅእ እየ፣ ክኸይድ እየ ዶ ይበልክን? Oder ich hab nicht verstanden. Nee, ኣነ ናይ እ? Nee, ኣነ ዶችላንድ ብጣዕሚ ዝፈትዎ ዓዲ እዩ። ያ፣ እወ። ሕጂ AfD ይርብሽ ኣሎ፣ ግን das ist nur ክስታይ እዩ፣ እዚ ፕሮፓጋንዳ እዩ። ያ፣ aber trotzdem ፕሮፓጋንዳ ኢልና ከማን ሸለል ክንብሎ የብልናን፣ ክንቀራረብ ኣለና። ስቕ ኢልካ ከም ቀደም ኣይቅፅልን እዩ። Glaub mir, ያ፣ weil die Leute ክትቀራረብ ፅቡቅ እዩ። እንድሕር ስራሕ ረኺብካ እውን ክትሰርሕ ክትክእል ኣለካ። Ja, und ጀርመን ወረቐት ክትሕዝ ኣለካ። Und alles ያ። oder unbefristet ብውሕዱ ክትገብር ኣለካ። እዚ befristet፣ ካብ befristet ክትወፁ ኣለኩም፣ ካብ Duldung፣ sowieso ካብ Duldung። Und deswegen ያ። ኣነ እንታይ ድዩ ገሪምኒ ካባኺ፣ ቅድም ዓዲ እንግሊዝ ክኸዱ ዶ ወይ ካልእ ክኸዱ፣ nein, aber man kann nicht so sagen፣ ካልእ ዓዲ ዝበለጸ እዩ። Weil ዓዲ ጀርመን ለሚድኪ ኔርኪ፣ ከምዚ ዝበልኩ ቀሊል ኣይኮነን ዓዲ እንግሊዝ። Glaubt mir። ከምኡ ማለት ኣይኮንኩን። ግን ኣብዚ ዶችላንድ ከምዚ ንስድራ ቤት ክጥርንፉ ገለ ሲስተም ናቶም ብርትዕ ዝበለ ነገር እዩ። Ja፣ እሞ deswegen ናይ ጀርመን ወረቐት ክሕዙ ኣለዎም። Das ist die Lösung für alles። ኩሉ Aber manche wollen፣ ገሊኦም ሰባት ሕጂ ንኣብነት ክሰርሕ ደይደሊ ሰብ ኣሎ፣ ወይ እቲ ቋንቋ ናይ ጀርመን ይብርትዖ፣ ስትረስ ይገብረሎም። ሕጂ እንድሕር ቋንቋ ደይሒዞም እቲ ወረቐት ከዓኒ ናሽናሊቲ ክሕዙ ኣይክእሉን እዮም። Nein, aber das ist alles im Kopf, das geht, Leute። ምስ ከኣልኩሞ፣ ግን ንስኻትኩም ካብ መጀመርያ በቃ ከምዚ፣ you know፣ ንግዚኡ ኢና መፂና ዓይነት። You know, you have to change your mindset። እቲ ኣተሓሳስባ፣ እቲ ቋንቋ ቀዳማይ ነገር ክትፈትዎ ኣለካ። You know፣ ተረዲእኒ ኣሎ፣ ሓቅኹም ኢኹም፣ ስትሬስ ኣለዎም፣ ብዘይ ብእኡ ናፍቖት ኣሎ፣ ኩሉ። Aber ich würde wirklich ግን፣ guck mal፣ መፍትሒ ናይ ኩሉ እቲኣ ናይ ጀርመን ወረቐት እያ። ድሕሪኡ ዓዶም ከማን ክትጥንጥኖ ትኽእል ኢኻ። ካናዳ ትኸይድ፣ ኣሜሪካ ትኸይድ፣ aber still immer noch ወረቐት መንቀሳቐሲ ኣለካ። ኣነ እንታይ ድየ ጸሊኤ? ካብ ሓደ ዓዲ ናብ ሓደ ዓዲ ሱቕ ኢልካ ግዜኻ ክትሕልፍ፣ ሓይሊ ናትካ፣ ኤነርጂ ናትካ፣ ማለት ወላ ሓደ ትገብርኒ ኢኻ። ከምዚ ግን ሰበይትኻ ክተምጽእ ትኽእል። ናይ ጀርመን ወረቐት እንድሕር ኣለክ መፍትሒ ኩሉ እዩ ኮይኑ ዝስምዓኒ። Deswegen, du musst alles geben። ክላስ ከማን፣ ፕራይቨት ክላስ ኣለዉ እንዶ ኤርትራውያን ክንደይ ዝኽእሉ። ትኸፍልዎም፣ ትኸፍልዎም ብነጻ ከዓ ኣይትሕሰቡ ኩሉ ግዜ። ያ፣ ሓሙሽተ ሰባት ኢና፣ 10 ሰባት ኢና፣ እስኻ ጀርመን መሃረና። Dann macht ihr Nein፣ ኣነ ሕጂ ክነግረኪ፣ ሶሪ፣ መን እዩ ሽምኪ? ኣይ፣ በዚኣ ጆና ኩሉ ግዜ ጥራሕ እየ ዝፈልጣ። መን እዩ ሽምኪ? ሶሪ፣ እንድሕር ክሃስስ። Okay, auch gut፣ ኣጆና በለኒ ድሓን። Ist nicht schlimm፣ ja። ኣቲ ኣጆና ሓፍተይ፣ ሶሪ። ያ። ኣነ ከምኡ ማለት ኣይኮንኩን። ኣነ ወላ ሓደ ጸገም የብለይን ኣብ ዶችላንድ፣ ኦኬ። ንዓይሲ ኩሉ ነገር ኦኬ፣ ግን ኩሉ ሰብ ንስኻ ኦኬ ስለ ዝኾንካ ንኩሉ ሰብ ኦኬ ማለት ኣይኮነን። ትምህርቲ ዘይፈቱ ሰብ ኣሎ፣ ወላ Ich weiß፣ ኣነ ከማን ይርድኣኒ እንድዩ፣ ግን ኣነ ፈቲነዮ እየ ሓፍተይ። ኣነ ክንደይ ዓድታት ይፈልጦ እየ፣ ብስራሕ ድዩ፣ ብምንባር ድዩ፣ ብትምህርቲ ድዩ። Wirklich, ich war schon in vielen Ländern። ዴፕሬስዮን ኣለኒ ይብላ ኣሎ ሓውና ኣብዚ ምሽቶ። ዓዲ እንግሊዝ ኬድካ ከዓ ዝገደደ ዴፕሬስዮን። Wirklich፣ እቲ መግቦም ኣይጥዑም፣ ገንዘቦም ኣይኣኽለካ። What else? ማይ፣ እዚ ንፋሶም ከጽልኣካ መዓት እዩ። ኩሉ ግዜ ቁሪ ወይ ማይ፣ ሓደ ግዜ ጥዑይ ክትክደን ኣይትኽእል። ጨፈቕፈቕ እንዳበልካ፣ ውይ፣ ኣብኡ ዝገደደ። ሆላንድ das Gleiche። Wirklich፣ ሆላንድ ከዓ gleiche። ኣብዚ ስንቆሉ እንደ ኣብ ጀርመን es kommt drauf an ኣበይ ከም ዘለኻ። በዚ ኖርድ እንድሕር ኮንካ ካብ ሃኖቨር ንኔው ወይ ካብ ካስል ንኔው ንላዕሊ ዘሎ ከምዚ ዓይነት ከም ናይ ዓዲ እንግሊዝ ንፋስ እዩ። ያ፣ ኣብ ጀርመን ሕጂ ብዙሕ ቦታ እዩ ዘሎ። ኣብዚ ዓዲ ብዙሕ ጽቡቕ ነገር ኣሎ። ካብ ኩሉ ጥዑይ ገዛ፣ ኣናጹ ዘይብሉ ገዛ፣ ዋ፣ ኣቱም ብጃኹም ዓዲ እንግሊዝ ኣይርድኣንን እዩ። ሶሪ፣ እቶም ደቂ ዓዲ እንግሊዝ ከይትጸልኡኒ። ጀርመን ለሚድካ ግን ዓዲ እንግሊዝ hell, hell። እዚ ከምዚ ካብ ፓራዳይስ ናብ ክስታይ ዝኸድካ እዩ። ተረዲእካኒ? ሕጂ፣ und dann, ich glaube, guck mal፣ ነዊሕ ዓመት ድሮ ጌርኩም ኣለኹም ወይ ካብ መጀመርያ ናብኡ ክትከዱ ነይርኩም። እቲ ግዜ ኣብዚ ዘጥፋእኹሞ፣ እቲ ዲፕሬሽን ዝመጽእ ይርድኣኒ እዩ። ጽምዋ ኣሎ፣ ቀጨውጨው ኣሎ፣ ናፍቖት ኣሎ። እሱ ከማን ትራውማ ናይ ቀደም ኣሎ። ዲፕሬሽን እንድሕር ኣለካ ከዓ ዓዲ ቀይርካ ማለት ዲፕሬሽን ናትካ ሓዊ ማለት ኣይኮን። Du musst überlegen, was kann ich machen? ብዙሕ ነገር ኣሎ ክትገብር ትኽእል። Aber ich kann jetzt nicht nochmal ናይ ዴፕሬስዮን ሕጂ ብዙሕ ክዛረብ፣ das ist jetzt andere Thema. Vielleicht können wir andere Mal machen, weil ich, also በቲ ናተይ ኣፍልጦ ሓኪም ኣይኮንኩን ኣብዚ ከማን፣ aber man kann viel machen oder man kann auch Therapie. Therapie ያ፣ ናይ ግን ኣብዚ ሓደ ነገር ሲ፣ ኣብዚ ዓዲ ከም ብዙሕ ዝገበርቲ መጠን፣ እዚኦም ዶችላንድ ስደተኛ፣ ኦኬ፣ ዌልካም ኢሎም የእትዮምና፣ የእትዮምና። እንዳና ንኩሉ ሰብ ስትረስ ይገብሩሉ ኣለዉ ሕጂ። ብፍላይ መንእሰያት ምስ ኣለዉ ኣብ ዘይተደለየ ነገር ንክወድቁ፣ ጸቕጢ እንዳገበሩ፣ ወላ ብፍላይ ንዝሰርሕ፣ ኣነ ዝገርመኒ ኣሎ ሓደ ቤተሰብ ናብዚ ከባቢ ካብ ዶችላንድ ዝመጸ ትምህርቲ ኣይከደን፣ ይሰርሕ ጥራሕ እዩ። ሽቶየ ክንደይ ከፊሉ ኣሎ ንዶችላንድ፣ ቅርሺ ወሲዱሎም ኣይፈልጥን እዩ። ያ፣ ግን ንሶም ሕጂ ካብ ናይ 2 ዓመት ወረቀቱ ናብ ናይ 6 ወርሒ ኣውሪዶም ኣለዉ። ሙስ ናብቲ ኤምባሲ ክትከይድ ኣለካ ይብልዎ። Ja, aber ich glaube, das machen die ፈሊጦም እዮም ከምኡ ዝገብሩ ዘለዉ። ስለምንታይ ከምኡ ይብሉ ኣለዉ መሲልኩም ይሕዋተይ? ኣነ ከምዚ ዝመስለኒ፣ ኣብ ሽዑ ታሴራ እንድሕር ኣለካ ከማን ስኒ any time ናብ ዓድኻ ክሰዱኻ ክእሉ እዮም። You know፣ ታሴራ እንድሕር፣ also፣ ich glaube፣ ኣብ ኤርትራ ከምኡ ist nicht möglich፣ ከፍርሓኩም ኣይደልን እየ። Aber ከምኡ ይግድዱኻ እዮም፣ du hast recht, ja, ich weiß. Aber ኤኒወይ ሓፍተይ መዓረይ፣ ኣነ እንታይ ድየ፣ ስለምንታይ ስሒበኪ ናብ ላዕሊ መሲልኪ? ዝኾነ ኣይድያ ንኹላትና ዝጠቅም ዘለኪ መሲልኒ። ከምዚ ምሻለኪ ከምዚ ዋ፣ እሞ ዝጠቅም ኣይነበርኩን። ኖ፣ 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 alles gut, Schatz. Nein, ከምኡ ማለት ኣይኮነን። Nein, ከምዚ ኣይድያ፣ ich habe eine Idee. መጀመርታ ግዜ ዳቱ ዘለኹ፣ ናይ፣ ናይ፣ ናይ። በቃ ንሱ እቲ ናይ ዓዲ እንግሊዝ ጽቡቕ ኢለ ሓሲበዮ። ኣነ ብፍላይ ንሲንግል ሰባት እንድሕር ክኢልካ ጽቡቕ ምንባር ኣብ ዝደለኻዮ ዓዲ ተመስገን ኢልካ ነቲ ዓዲ መሲልካ ምንባር ጽቡቕ እዩ። ናይ፣ ናይ፣ ሻት፣ ጌጋ ከይትርድእኒ። ናይ፣ ናይ፣ እንታይ እዚ ናይ ሲንግል ገለ ምሽ ንዛረብ ነርና? ከምኡ ገዛ ዘይትኸፍቲ። Kannst du das machen vielleicht für diese Freunde unten, für meine Follower? ከምኡ ገዛ ከፊትኪ? እሶም ናይ ቁም ነገር ኣይኮኑን። ይራሰኑ፣ ይጻወቱ፣ ጤና ዋልድ ከምኡ ሓደ ወዲ ነይሩ ከምኡ ይገብር፣ ከምኡ ፕሮግራም ዘለዎ። እወ። ግን ንዓይ ከም ዝመስለኒ ይላገጹ ጥራሕ እዮም እምበር ናይ፣ ናይ። ናይ ብሓቂ ኣይደልዩን እዮም። ኣነ ግን ኣለዉ ዝፈልጠን ብዙሓት እንድሕር ናይ ብሓቂ ዝደልዩ ኮይኖም ኖርማል ክገብር ይኽእል እየ፣ ችግር የብሉን። Ja, mach das bitte, Luli. Bitte. Nee, በጃኺ ኣራኽብዮም። Weil Depressionen ከማን ሓደ ምኽንያት ካብኡ እዩ። እንድሕር ኩሉ ግዜ በይንኻ ኮይንካ ዓመታት እንድሕር ካልኣይካ ዘይብልካ፣ natürlich bekommst du Depression። ቀሊል ኣይኮነን። ንወዲ ብሕልፊ ቀሊል ኣይኮነን። ኣዋልድ ደሓን እዩ። ገሊኦም ሕጂ ይብሉ፣ እዚኣ ኣረጊት ኮይና፣ እዚኣ ኻ ሲንግል ማም ኮይና፣ ሓደ ቆልዓ ኣለዋ፣ እዚኣ ኻ ከምዚ ኮይና፣ የማርጹ እዮም ከማን። ዋ፣ እሱስ ኣይተርፍን እዩ። እዚ ደኣ ንቀዳሞት ኢና ሓበሻ ብ ከምኡ። ትዕቢተኛታት። ሕጂ ወላ ብዕድመ ይዛረቡ። Das ist komisch። እንድሕር ፈቲኻያ ሲ፣ ዓባይ እንድሕር ኮይና ወይ ዓቢ እንድሕር ኮይኑ ጸገም የብሉን። ኣብቲ ዛኸሲ ፍቕሪ እዩ። ወዳ? ያ፣ እዚኣ ክብለኩም የሕዋተይ። ኦኬ፣ ክላ ሰለስተ ኣርባዕተ ቆለውዕ ሒዛ ክትመጻካ ኮላ፣ you know፣ እንድሕር ሰለስተ ኣርባዕተ ቆለውዕ ኣለዋ፣ vielleicht ይኸብደካ ኾን። Aber ganz ehrlich፣ ፍቕሪ እንድሕር ኣሎ ኣብ መንጎኻ፣ ኩሉ alles ist möglich፣ የሕዋተይ። ድማ ቅኑዕ ክትከውን ኣለካ ኸኣ። ቅኑዕ ክትከውን ኣለካ። ካብ መጀመርያ ብዛዕባ ኩሉ ክትዛረብ ኣለካ፣ you know። Weil du kannst nicht ኣነ ጥራይ ክበለጸሉ፣ ኣነ ጥራይ ክስታይ ክገብረሉ ኢልካ፣ ምሻለካ ንናትካ ጥቕሚ ኢልካ ክትቀርቦ የብልካን ሰብ። ወዲ ድዩ ጓል፣ egal was, ja። Und das ist ንናትካ ረብሓ ኢልካ ጥራይ ዘይኮነስ፣ einfach ehrlich ኮይንካ፣ also ich meine፣ ሕጂ ንኣብነት ሲንግል ማማ፣ እዋ፣ ዝሕግዘኒ ነዚኦም ቆለውዕ ኢለ ሰብኣይ ዘድልየኒ ዘይኮነስ፣ ኦራ ሰብኣይ ሲንግል ፓፓ እንድሕር ኮይኑ፣ ናይ ንኽልቴኻ ስኒ ዘዕብየካ። Weil በይንኻ በይንኻ እንድዩ ዝበለጸ ብሓንሳብ ካልኣይካ ክትረክብ እዩ። Und ich glaube፣ እንታይ እስከ ኣጆና ሓፍተይ፣ ሓንቲ ግዜ እንታይ ገይረ መስለኪ? ክልተ ሰባት፣ ሓደ ንሓወይ እዩ፣ እቲ ሓደ ከዓ ካልእ ኖርማል ዝፈልጦ ሰብ እዩ። ክምርዓው ደልየ ገለ ኢሎም ይርብሹ ነይሮም። ሰበይቲ ኣምፅኤሎም፣ ሲንግል ማም ረኺበ፣ ሓንቲ ቆልዓ ዘለዋ። ጽብቕቲ እያ፣ ሽኮር ኢና። ብርኽቲ እያ። እዚኣ ኣላትኩም ኢሎም፣ ናይ እዚኣ ሲንግል ማም፣ ቆልዓ ዘለዋ ኣነ ይፈትውን እየ፣ ተመሪዓ ዝነበረት ኣነ ኣይፈትውን እየ። Das finde ich komisch። ወይ፣ ያ፣ ሓቅኺ። Aber እቲአን ኣዋልድ ደኣ ከመን ክሕዘን እዩ? ኩላተን ሓደ ቆልዓ እንድሕር ሒዘን። Ich finde auch schade። ንሳተን ከማን እኳ ሰብኣይ የድልየን እዩ፣ ማለት ካልኣየን የድልየን እዩ። Das ist so schade። ሽዑ ንምሸቱ ኩላትካ ሲንግል ክትተርፍ ኢኻ። በቲ ሲንግል ማም መሊአን፣ በቲ ከዓ ሲንግል ኣወዳት፣ በቲ ከዓ ሲንግል ፓፓ ከማን ኣለዉ። ክንደይ ሕጂ ዝተላለኾም ኣብዚ ሰብ ብዘይ ሰበይቶም፣ you know? ናኦሚ 74 ኢላትኪ ንሓዊ ከዓ ኣላለየኒ። ኣይሓለፍኩን ማዕረ። እዋ፣ ጽቡቕ ነይሩ። ያ፣ እንድሕር ፈቲኽዮ ንፉዕ እዩ። ፎሎው ተባሃላ። ሓውኽስ ደሓን እዩ፣ እስኺ ኣለኽዮ፣ ሃሰስ ትብሊ፣ ሃሰስ ትብልሉ ኣለኽ ብኩሉ። ክስታይ ግበሩ። ናይ ጽቡቕ ኣብዚ ረኣዮ እሞ መን ይፈልጥ፣ እዚኣ ናኦሚ ኣንተ ወይ ንኻልእ ሓሲበ፣ ንጆን እየ ሓሲበ፣ ንዶክተር ጆን ሓሲበ ነይረ። እንታይ ኮይኑ? ዶክተር እንድሕር ኮይኑ ዶክተር ይሕሸኪ፣ ሓወይስ ኣይተማሃረን። ስምዒ፣ ደሓን ትላለይ እሞ ቅድም፣ ich meine, du musst dich ja nicht blind date እንድዩ እዚ። ብላይንድ ዴት ማለት ክትላለይ ኢኻ ብሕጂ፣ ሓቀይ? ናኦሚ 74፣ ዶክተር ጆን እንድሕር ኣሎ፣ እሱ ብዙሕ ሓቲቱ ነይሩ ሎም ምሸት። ፎሎው ተባሃሉ። ኩላትኩም ኣብዚ ገዛ እሞኒ መን ይፈልጥ ሽዑ፣ ሕራይ? ሲንግል ዳድ መሊኦም ኣለዉ፣ ሓቅኻ። You know፣ ኩላትና ሲንግል፣ ሲንግል ማማ፣ ሲንግል ዳድ፣ ሲንግል ገርል፣ ሲንግል ቦይ ኮይና ዓለም። ናይ እስኻትኩም ኣብ ከምዚ ዋርዳ፣ ከም ንኣብነት ክህበኩም፣ ሓደ ፕሬሲደንት ኣብ ኤውሮጳ ኣሎ። እዚኣ መወዳእታ ክነግረኩም። Oh mein Gott፣ መን መፅዩ? Ich hab dich nicht፣ ባዕሉ መፅዩ። Ich hab nicht gemacht, gedrückt። Also, aber wir reden jetzt nicht, sorry፣ ይቕሬታ። እዚኣ ጥራይ ኣብ መወዳእታ ክነግረኩም። ሓደ ኣብ ኤውሮጳ ኣሎ፣ ሓደ ፕሬዚደንት ክንደይ፣ ሓደ ፕሬዚደንት ኣሎ፣ ብዙሕ ዕድመ ዘለዎም ኣብ መንጎኡን ኣብ መንጎ ሰበይቱን። መን እዩ? መን እዩ? ትፈልጥዎ? ኡን ክንደይ ዓመት ኣብ መንጎኡን ኣብ መንጎ ሰበይቱን ኣሎ? ኣኽ፣ እስኻትኩም ደቂስኩም ኣለኹም። መን ይመስል? ደስናን፣ ኣነ ይሰማዓክ ኣለኹ፣ ግን ማክሮን። ኣይፈለጥኩን፣ ኣነ ኣይፈልጦን። ያ፣ ብራቮ፣ ዶክተር ጆን። ዋ፣ ዶክተር ጆን፣ ኣቲ እዚኣ ናኦሚ 74 ፎሎ በልዮ ንዶክተር ጆን። Der hat was ናይ ብሓቂ ዶክተር እዩ ድመስል Und auch ራህዋ። እወ፣ ያ፣ 25 ዓመት ሰበይቱ ተዓብዮ። Guck mal. Das ist zu viel። ከምኡ ኣይደልየልኩም ኣነ። ሶሪ፣ ብጌጋ ከይትርድኡኒ። ደጊፍዮ ማለት ግን ፍቕሪ ረኣዮ። ፕሬዚደንት ተባሂሉስ ድላዩ ሰበይቲ ክረክብ ምኽኣለ። ድላዩ ንእሽተይ ጓል 20 ዓመት ክረክብ ምኽኣለ። ድማ der sieht gut aus፣ ደሓን እዩ ምሽቶ። ግን ሰብ 25 ዓመት ካብኡ ትዓቢ። Hammer, oder? Unglaublich። ያ፣ መምህር እያ ነይራ ቀደም። መምህር እያ ቀደም ኣብ ትምህርቲ ተላሊባ። Überleg mal። You know? ኣነ ጽቡቕ ኣሎ ማለት ኣይኮነን፣ ከምኡ ማለት ኣይኮነን፣ ግን እቲ ቶለራንስ ግን ኣይወለዱን leider መስለኒ፣ ከምቲ ኣነ ዝፈልጦ leider። ሕጂ እንታይ እየ ክብለኩም ደልየ፣ እቲ ፍቕሪ እዩ ወሳኒ። ዕድሚኣ ዶ፣ ኣውራጃ ዶ፣ እንታይ ይኹም ካልእ፣ ያ፣ ich weiß es nicht። ኣነ እንድዒ፣ alles፣ es ist egal፣ ምሳኻ ጥራይ ትረዳዳእ፣ ጽቡቕ ጥራይ ተሰማምዑ። ጓል ዓድኻ እንድሕር ኮይና ኸዓ፣ ያ፣ besser, glaube ich, weil ቋንቋ ድዩ ገለ ድዩ፣ ያ። Aber ብዙሕ ካብቲ ትሓትዎ፣ ich finde ein bisschen komisch, weil እቲ ቀንዲ እቲ ጠባያ ልባን ከዓ ጥዑይ ይኹነልኩም ጥራይ ክብለኩም ይደሊ። ሕጂ ክወፅእ እየ ኣሕዋተይ። እዚ ሮዳይ oder ኮዳይ ከመይ ጌርካ ኣቲኻ ኣይተረድኣንን። Ich habe nicht gedrückt። ግን ሎማዓንቲ ፅባሕ ሳምስታግ እዩ። ስራሕ ትኸዲ ዲኻ? ፎሎ በልዎም፣ ፎሎ በልዎም። Nein, aber ich habe immer zu tun eigentlich። ኦኬ፣ ግን ካልእ ግዜ እንድሕር መፂኺ የእትውኒ ከዕልለኪ እየ። ብዙሕ ቁም ነገር ኣለኒ። ኔ፣ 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 ሉሊ ማዓረይ፣ ውይ፣ ሰላም። Wirklich? ሰላም ወሪዱ፣ ወሪዱ ድሮ። Sorry, der ist hier einfach runtergegangen። እወ፣ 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 ካብ ኤርትራ ክኸውን ኣለዎ። እወ፣ ich verstehe dich auch ካብ ኤርትራ። Nein, ich kann nicht፣ ኔ፣ nein፣ እዚ ዝሰርሖ ዘለኹ alleine schon über YouTube ገለ፣ እዚ ቪድዮታት ድዩ ገለ፣ እሱ ንባዕሉ እኹል ግዜ እዩ። ኣነ ኸዓ ከምዚ ቲክቶክ ነዊሕ ኮፍ ክብል ኣይደሊን እየ። እዚ ንዓኺ ሕጂ ስለምንታይ ጸዊዐኪ ከምዚ ሲንግል ብሮዘር ከፍቲ መሲልኒ። ግን በጃኺ ካብ ዝመጻኺ ናብዚ ግን ሓደ ክስታይ ንግበር፣ ናትኪ ክፈት እሞ ገዛ ነዚኦም ኣሕዋትና ኣላልዮም ብኡ ጌርካ። ኦኬ፣ ጸገም የለን። ፈሎው እንድሕር ኢሎምኒ። እዚኣ እንተ ትገብርያ፣ እዚኣ ክላሲክ ከማን ዓንቲ ወይ ዝነበረት ከምኡ እንተ ትገብራ፣ ich würde mich so freuen፣ ሉልየ። ካልኦት ከማን ኣለዉ እንድዮ፣ einfach ግን mehr Auswahl ክህልዎም። Bitte, ich würde mich freuen፣ ከምኡ እንተ ትገብራ፣ ሕሰብሉ እሞ፣ weil እቲ ሰብና ናይ ብሓቂ ይዳላለይ ኣሎ። Wirklich, und es tut mir auch leid, dass so viele Single sind, ehrlich። ግን ናተይ ዓቕሚ ኣይኮነን፣ ኣነ ዓቕሚ ኣይኮነን። ያ፣ ደሓን፣ ፈሎው እንድሕር ኢሎምኒ ኣብዚ ዘለዉ ሰባት፣ ብዙሕ ፈሎወር የብለይን። እንድሕር ኢሎምኒ ፎሎ በልዋ ክገብር። ንሉሊ፣ bitte ፎሎ በልዋ። Und ሽዑ ሓንሳብ እንድሕር ከምኡ ከፊትኪ፣ ፎሎዋ ናትኪ ናብ ላዕሊ ክኸይድ እዩ። 100%። ያ? ያ፣ ኦኬ። ኣነ ከማን ካባይ ትዓቢ ይብል ኣሎ። Aber das ist gut። Gut, ist okay፣ ሓወይ፣ ጽቡቕ እወ። ዋላ ኣነ ከማን ኣይትርድኣንን። ኣነ ከማን ኣይትርድኣንን። ኦኬ። ኦኬ፣ ከመይ ከም ድወፅእ ኣይፈለጠን ማለት። ኣጆና እዩ ዝብል። ኦኬ፣ ኣነ ከውርደኪ እየ። እቲ ሓደ ግን ሰላም ከይበልክዎ ወሪዱ። Aber ich wollte halt nicht lange Gute Nacht፣ ኣጆና፣ danke ካብ ስለ ዘእተኽኒ። Gerne, gerne፣ ሉልየ፣ ኣጆኺ፣ እስኺ ከዓ በጃኺ ፕሮሚስ ግን ነዚኦም ኣሕዋትና ድለየሎም። ያ፣ kein Problem። እዚ ደኣ ኖርማል ክንገብር ኢና፣ ሽግር የብሉ። በጃኹም ፎሎ በልዋ ኩላትኩም ንሉልየ። እሳ ፕሮሚስ ኣትያትለይ ኣላ። Weil ኣነ ኣይርክበሉን እየ። ኣራኽብዮም። Und schreibe mir dann auch bitte Ergebnisse, ja? Ergebnisse, Lieferung. Jede Woche. ኦኬ። ክንደይ ተመሪዖም jede Woche ትነግርኒ እያ። Jede Woche። ተሓፂኦም ገር እንታይ ከዓ ትገብሪ? እንታይ ደኣ፣ ሉልየ፣ ሓንሳብ እንታይ ትገብሪ? ዱልዱም ዘለዎን ጥዑይ ወረቐት ዘለዎን ኢልኪ ከዓ ሜች ትግበርዮ። ሜች። ያ። እዚ ክስታይ AfD no chance ምሽ ኣለኪ ከምዚ፣ እቲ ፈሪሑ ዘሎ ክተርፍ። ኦኬ። ያ፣ ኦኬ። ጉድ ላክ። ቴንክ ዩ ሉሊ፣ እንኳዕ መጻኺ። ኦኬ፣ ቴንክ ዩ እምበር ኣነ። ቻው ጉትና። ኣለስ ጉድ ማዕረይ። ያ፣ ብስተን ያ። ግን ኣውርድና ይፈልጦን እያ ኣነ ኦኬ፣ ምውፃእ። ፎሎ በልዋ ሉሊ፣ ከይወረደት ኮላ። ፎሎ፣ ፎሎ፣ ፕሊዝ። ኦኬ። ያ። ኤንድ ሶሪ፣ እቲ ሓደ ዝወረድካ ቀልጢፍካ ኸዓ፣ ሶሪ፣ ቻው። ኣውርድኒ። ኣውሪደኪ። So, የሕዋተይ፣ ዋው፣ ሉልየ፣ doch, es hat sich gelohnt, dass ich heute hier war. ብጣዕሚ፣ egal ob ihr meinen YouTube-Kanal abonniert oder nicht oder gesehen habt, ንባዕሉ ብጣዕሚ ተሓጒሰ። ሉልየ፣ ሰሚዕኹማ፣ እወይላ፣ echt toll. Und vielleicht ክላሲክ ከማን ድሕር ኣለኺ ገና ዓንተ ወይ ትጽሕፊ ነርኪ ጓል ዲኺ ወዲ፣ ንስኺ ከማን ጽቡቕ ሓሳብ ነርኪ ዓንተ ወይ ይሪኦ ነይረ። ኣብኡ ብሓንሳብ ኮንክን ምስ ካልኣያ ኮንኪ፣ ከምኡ ገዛ እንድሕር ከፊትክን ጽቡቕ ኩላትኩም ፎሎ በልዋ። Und dann፣ ያ፣ ውጽኢቱ ከዓ ንገሩኒ። መኣስ እዩ ሕጸ፣ መኣስ እዩ መርዓ፣ መኣስ እዩ ኩሉ፣ ያ። I hope፣ ያ። Und I hope ኩሉ ጽቡቕ ክኸደልኩም። ኣሕዋተይ፣ እዚኦም ሓገዝ ኣድልየኒ ክጽሕፈልኪ ርኸብኒ ትብሉኒ፣ ኣይጥዕመንን እዩ። ብዙሕ ሰብ እዩ። ስትረስ ይገብረለይ፣ weil ich kann nicht፣ ንእሽተይ ሽግር ከማን ፈቲነ እየ። እቲ ዝነኣሰ ሽግር 10 Minuten ሓንቲ ሕቶ ጥራይ ይብሉኻ፣ aber stundenlang፣ nein። Dann እዚኣ ጸሓፍለይ፣ እዚኣ ተርጉምለይ፣ nein፣ ich kann nicht። ዝሓገዘኒ ከዓ ኣይረኣኹን ካብቲኦም ዝተሓገዙ ከማን። እዚኣ ከዓ ኩሉ ግዜ እየ ዝብለኩም። Deswegen, ich habe auch keine Lust, aber ich habe auch keine Zeit, keine Kapazität. Ich habe meine eigene Baustellen, andere Baustellen. Außer TikTok. Ich habe nicht nur TikTok-Baustelle, Leute, ja. Ich habe 1000 Baustellen ኣብ ህይወተይ ንባዕለይ። ናተይ ባውሽተን ሕጂ ከዓ ኣነ ክሰርሕ ክጅምር ኣለኒ፣ you know። Weil ኣነ፣ schon እዚ ቲክቶክ ብዙሕ ክስታይ ወሲድለይ ኣሎ። Ich muss das reduzieren, ich merke das, weil ich habe dann andere Sachen schleifen lassen. 12 Frauen habe ich noch. Wow, 12 Frauen, okay፣ ሞ ተማቐላ። ነዚኦም ኣብዚ ኣለዋ። ፕሊዝ። ፓቲ፣ ፕሊዝ፣ ቀጽል። ኩሉ ኣብቲ ዩቲዩብ ኣለካ ሓወይ ማዕረይ። Was ich gelernt habe, das habe ich auch schon dort, was ich kann. Du kannst dir selber deinen Eindruck machen, aber ኩሉ ኣብ ዩቲዩብ ኣሎ። Okay. Harem, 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 ja, der hat Harem, bitte nur einmal. ኣድጊና ሓመዱ፣ wie läuft eigentlich deine Online-Shopping? Online-Shopping? Willst du bei mir online shoppen? Ich schicke dir nächstes Mal. Woher weißt du? Oder meinst du jemand anderes? YouTube Ajona. Aber ihr müsst auch die alten Videos anschauen. እንታይ ድዩ እቲ ሕጂ እዚ ቀደም እቲ ቪድዮ ከማን more information ነይርዎ። ከም ክላስ ረኣይዎ ከዓ እቲ ናተይ ዩቲዩብ ከምዚ ቡን እንዳሰተኻ፣ ጥራዝ ሒዝካን ቢሮ ሒዝካን ኢኻ ትሪኦ። ናይ ብሓቂ ብዙሕ ኢንፎርሜሽን እዩ ዘለዎ። ስቕ ኢልካ እንድሕር ሰሚዕካ የስልችወካ እዩ። You have to do something, you know? ከምዚ ክትጽሕፍ ኣለካ። Steuererklärung ድዩ፣ ናይ GEZ ድዩ፣ ደሓን ረኣይዎ እሞኒ ገሊኡ ቪድዮ maybe too much ይኾነኩም፣ ናብ ክልተ ቀይርዎ። ኦኬ? ናብ ኣቲ ምቐልዎ ብሓንሳብ ክነውሓኩም ይኽእል እዩ። እሺ? Aber eure Fragen፣ ናይ ጀርመን ወረቐት ድዩ፣ ናይ ዝኾነ ሕቶ ኣብቲ ኣብ መወዳእታ ቪድዮ ሕደጉለይ። Ich hoffe, ich konnte euch helfen heute. ተስፋ ይገብር ሓጊዝኩም። Und eigentlich, ich möchte mehr internationale Themen machen. ግን መሊሰ ናብ ጀርመን እየ ዝምልስ። ሳላ AfD ገለመለ ናብ ጀርመን ተመሊሰ ኣለኹ የሕዋተይ። Anyway, ich liebe euch alle. ኣጆኹም፣ ኣጆና፣ ንኩሉ ክሰልጠኩም እዩ። ናይ ጀርመን ፓስፖርት ድዩ፣ und alles ክሰልጠኩም እዩ። ናይ ሓዳር ድዩ፣ ich hoffe፣ እዚኣ ሉሊ ከዓ ሕጂ ረኺብና ኣለና። Ich bin wirklich glücklich heute. ከምዚ በቃ ድሮ ፍርቂ፣ das ist die halbe Miete። ሓደ ሓድሽ ፖርታል ክንከፍት ኢና። I hope ሓንቲ ጥዒት ክትረኽቡ ኩላትኩም። ኦኬ? Und ንጽባሕ ከዓ ተቐራረቡ። ዕዮ ገዛ ግበሩ ክሳብ ጽባሕ። ያ፣ ጽባሕ፣ ያ፣ ሉሊ፣ du bist noch da, ich hoffe። ኩላትኩም ዕዮ ገዛ ግበሩ። ዕዮ ገዛ ናትኩም እንታይ እዩ? እቲ ኣገዳሲ፣ Deutsche Pass, sie ist 4 Monate, ich habe nicht. Aber das ist gut። እሳ እንድሕር ኣለዋ፣ ich glaube፣ ንዓኻ ከማን ብቐሊሉ ከውፅኡ ይክእሉ እዮም። እዚኦም ናይ 3 ዓመት ዝነበረኩም auf einmal ታሕቲ ዝገብርዎም ከዓ፣ bitte, das müsst ihr auch überprüfen። ኣይፍቀደሎም እዩ። ኦኬ? ኣበ ኩሉ ኢለዮ ኣብቲ ቪድዮ። ኩሉ ሕቶኹም ኣብኡ ሕደግዎ። እንድሕር ብዙሕ ሕቶ ጽሒፍኩም፣ morgen Abend bin ich da, ja? Treffen wir uns morgen Abend, okay? Und bitte macht eure Hausaufgaben. Bitte, እሺ? Wirklich Hausaufgaben ማለት እንታይ እዩ? ክትርእይዎ፣ ሕቶ ክትጽሕፉ፣ ሼር ክትብልዎ፣ ናብቲ ሕብረተሰብ ክበጽሕ፣ ነንሕድኩም ከዓ ኮሚኒኬት ክትገብሩ። እቲኦም ኣፍልጦ ናይ ዝኾነ ቶፒክ ዘለዎም ከዓ እዚ ቶፒክ ኣፍልጦ ኣለና፣ ኣነ ክሕግዝ ይኽእል እየ ኢልኩም ከዓ ጸሓፉ። ቻው ሉልየ ሽኮር። ያ፣ ባይ ባይ። Bis morgen። ሓቅኺ ንውፃእ እምበር መውፅኢ የለን ኣብዚ። ቻው ኣዜብ ፎሎዋ። Thank you for following also. Bis morgen, meine Liebe. Bis morgen, የሕዋተይ። Bis morgen, ኣድጊ ንሓመዱ። Und wir finden auch für dich eine Lösung, ja? Okay? ጀርመን ከ ኣይትጽልኣዮ፣ ኦኬ? Mach Sport, mach Sport. Sport ist gut, Sauna ist gut. ናይ ብሓቂ ዲፕሬስዮን ዘለኩም ከዓ mach Sport, Sauna, also ድብድቡ፣ ቴራፒ እንድሕር ተኻኢሉ፣ versucht, früh ins Bett zu gehen, nicht so spät. እቲ ቀልጢፍካ ምድቃስ ንባዕሉ፣ እቲ ሪትም ኣብ ህይወትካ ምህላው፣ ኩሉ ይቕይሮ እዩ። እቲ ናትካ ክስታይ ከማን ኣብ ኤክስትራ ከምጽእ ኣለኒ ከምዚኢታት። Maybe ich kann euch da auch viel sagen ናይ ከምዚ፣ ግን ሕቶ ክትሓቱኒ ኣለኩም። ከምዚ ቪድዮ ኣምጽኢ ብዙሓት እንድሕር ኣዚዝኩም፣ dann mach ich gerne. Thank you ኣሕዋተይ። Ja, wir finden auch für dich, ፍቑራደይ። Ich suche Frau ትብሉ ዘለኹም፣ Ich suche Mann ከዓ ገለ ክንበል ኣብዚ ሞኒ ሽዑ ሜች ክንገብረኩም። Ich suche Mann ዝብላ ከለዋ ዶ እስከ ቅድሚ ምውፅኤ? ያ፣ እወ፣ ሳንታ፣ ብራቮ ሳንታ፣ ሳንታ፣ ብራቮ። ኣልኮሆል ከማን ንባዕሉ እሱኢታት፣ እዚ ገለመለ ምስሓብ ከዓ፣ ምስ ሓበሻ ኣይከይድን፣ ምሳና ኣይከይድን። እቲ ገለመለ፣ እቲ እንታይ ከም ትብልዎ፣ እቲ ቆፅሊ መፅሊ ዝሰሓብ ከዓ gar nicht ኣይከይድን እዩ። እዚ ፓራኖያ እዩ ዝገብረና። በርከ ኦልሬዲ ብዙሕ ኣብ ሓንጎልና ኣሎ፣ ፕሮሰስ ዘይኮነ፣ you know፣ so ፕሮሰስ እንድሕር በዚሕካ ሓንጎልካ ፕሮሰስ ዘይኮነ፣ ከምኡታት ስሒብካ፣ ሓደ ግዜ ስሒብካ ከማን በቃ ናብ ካልእ ኢኻ ትኸይድ፣ ካልእ ፕላኔት፣ you know፣ ኣይከይድን እዩ ምስ ሓበሻ። ኦኬ፣ ያ፣ መስተ ኣይትስተ ይብለኩም ኣሎ። እወ። Thank you. Take care. I love you. ኣጆኹም፣ ብሩኽ ለይቲ፣ ሰሰናይ ትምንየልኩም። ከምኡ የራኽበና። ቻው ቤቢ። ቻው የሕዋተይ። ቻው። Take care. Und bitte Hausaufgaben machen. Okay? ያ፣ ድሓን ዶክተር ኣለዉ፣ ኣለዉ። But ich suche einen Mann፣ ሕጂ ሓፊረን እየን፣ ቀስ ትባበል፣ ሓፊረን እየን። ከምኡ ኢልካ ከዓ ይበሃል እዩ፣ ich suche einen Mann። ሱቕ ኢለ እኮ ኣነ፣ ኣነ እኮ ኩሉ ዓይነቲ ሓበሻ እያ፣ ich suche einen Mann ትብል። Das geht nicht። ኣተዓባብያና ኣይፍቅደልናን እዩ። ኣይትሸገር፣ ኣለዋ፣ ኣለዋ። ሉሊ ሃሰስ ኢላ ክተምፃልካ እያ፣ ኣጆኻ። Thank